منك قربا كلوق بحيوتي كما حواتي قمتم عياتاتي عيد فرام بحريتا مريتي بحريتا مريتي بحريتا مريتي عدي بركتي معرس بربرو نحنا أنا خلقك قفنا إريترا عور نزبلي البحر مريتا ظلمت رح سوقي عاس موت صحي مويتا عور نزبلي البحر مريتا ظلمت رح سوقي عاس موت صحي مويتا عطات حلمهم عطات حلمهم وناج حلمهم ودوب حلمي كور تبلوس انت انا عمل عطات حلمهم عطات حلمهم وناج حلمي كور تبلوس انت انا عمل عدي عينك لكي سوى سنة حياي من عاركي سيري عدمك بوزا بغض القيس خاي مرير كان عندك يحجقنا زتخفلاس لبحر اخرنا قول حضر لنا في نواد لك قربا كله خبثي وتي كم حواتي كم تماياتاتي عيد فرام بحريتا مريتي يتراب تحبي تقري زي تخلي لما انقام يقوم للاسفلي تحنقير امدا تحازلي عين الحياة رحنا وداتو لكي ما تنك عاتعبيتو سيطارو لقبل مشتو عقل هزبي تتناقفو قالت من الامان اللو ستنكف قفدو بسنبي نجي محر قبر مرسحا وفاون اللي ستنكف زي محرو قبر بري انسرق بناي سارا عدلوا محدري وفاون اللي ستنكف زي محرو قبر بري انسرق بناي سارا عدلوا محدري يعني بلع عملو اللوعي لحديرو حسب الجناز حسارة وانم روينا يساقرا سلام تخطاتلت نايس channel كما يتخونو تبوك تكونو ناي وتر تمنيتان بحقنانيو لومون كم وترو عقداسن وانا وانت حستوتات حزنا لكم دبخيلنا لنا لايك مقبار شير مقبار يتوغمن حسابكم بحنات من قد بمقداف امسانا كتصنعو دقفكم دما كتبو دقيبنا التحساسب سلو تدخلو تقبرو ودمانا مسكن لومي سفحنا قداسن امقوات زلووني كخون قزي خي وسدنا بزخن جمرينا let's go. New 10-year maritime strategy. In a major step toward transforming Africa's maritime sector, Ethiopia has been chosen to lead the development of the continent's new 10-year maritime strategy, an initiative aimed at boosting Africa's competitiveness in the global shipping and seafaring industry. The announcement was made earlier this week in Addis Ababa during a press briefing ahead of the upcoming African Maritime Conference 2025. According to the organizers, the new maritime strategy, set to be finalized by early 2026, will outline practical measures to strengthen Africa's participation in global trade. It will focus on developing human capital, harmonizing maritime training standards, and linking sea-based industries with logistics, energy. كم نريو زلنا إثيوبياويان أجندة ناي بحري متن بزح استزاربو متنو أفتق بحر زرقبي قوين تسمعوهم زلو برقت تي أكايداناتهم شلل الكاويون أتاها عيد كاويون نعير كاك حلف زغلاي مثلا it's very crucial أبزوانزي نفسه كفسب أستوعي كريو نحنا لما مجمريا كم تنساتهم من هزبهم برين ووش كقبروه حسبة أمره كقبرولو زي اللي ويون رسعوا زنبرة ويون زي فلطو ترسعوا ده زي فلطو سمعيتات تعدرولو بو منصر دما نتي تفتيرو زلو كنتات مسجزية اتزبي بزع عينت قنيت بزع عينت زربة بزع عينت كنتات اندحري كيدو صباح نقوه لك كمزي حتر زبالك نقرأكم إذا نقر زي انتهت تمثل مسيلكم هذا سب كلتا سدرا بيت هلو اتا حدا سدرا رخوبات يوم نبالو ازيوم رخوبات سدرا كلتا دق اللوهم سبايتين هلو حدا سدرا دما بزح رخوبات يكونون تشعات دق دما اللو سبايتين دما اتم تشعات دق زلوهم نزون قربيت حدا معالتي
መንጢልኩም ክትወስድዎ ትኽእሉ ኢኹም እዚ መሬት እዚ ናትኩም እዩ ነይሩ ቅድሚ 200 ዓመት ቅድሚ ክንዲዚ ዓመት ናትኩም እዩ ነይሩ ከምዚ እዩ ነይሩ እናበሉ ዝነግሩ ተኮይኖም ዝነግርዎም ኮይኖም ሓደ መዓልቲ እቶም 9 ቆልዑ ብኡ ተራሲኖም መፅዮም ነቶም ስድራ ቀቲሎም ድዮም ሃሪሞም ድዮም ክወስድዎ ንክሓስቡ ከም ንቡር ጌርካ ኢኻ ትወስዶ ስለምንታይ እየ ከምኡ ዝብለኩም ዘለኹ ስትራቴጂ ደረጃ እዮም ዝሰርሑሉ ዘለዉ ብዙሕ ኣርቲክልስን ብዙሕ ስነ መግበትን ክበኩም እየ ሓንቲ ኣርቲክል ኣብዚ ለንቀና ኣውፅኦማ ዘለዉ ኣነስ ናይ ብሓቂ እቲ ጎረቤትና እንታይ ከም ዝኾነ ወይ እውን እንታይ ዓይነት ኣካይዳ ከም ዘለዎ ገለገለ ሰብ ኣስተውዒላ ይረኣዮን ኣሎ ግን ኣነ ኩሉ ግዜ ነዚ ንሳቶም ዝሓስብዎ ዘለዎ ከምዚ ቲንክ ታንክ እናበሉ ዘምፅዎ ዘሎ ሓሳባት ንኩሉ ኣስተውዒልና ክንጥምቶ ብኡ መንፅር ድማ ዘድሊ ምትዕራይን ዘድሊ ምድላዋትን ክገብረሉ ህዝቢ ኤርትራ ይደሊ ኣነ ዳትስ ዋይ ድማ ኤቭሪ ስቴፕ ናቶም ኣቐዲምና ሪና ተኽኢልና ማለት እዩ ወይ እውን ኣብቲ እዋኑ ንምንታይ እንታይ ዓይነት ኣጀንዳ የዳልውልና ከም ዘለዎ ክንፈልጥ ከም ዘለና ምክንያቱ ኣብዪ ኣሕመድ እንተዘይወዲቑ እዚ ሕጂ ንሱ ኣበጊስዎ ዘሎ ኣጀንዳ ኣብ ሓፂር ግዜ ክጠፍእ ዝኽእል ከም ዘይኮነ ኣፀቢቑ እዩ ዝሰርሓሉ ዘሎ ኣፀቢቑ ይሰርሓሉ ከም ዘሎ ድማ ብኩሉ መልክዕ ኢና ንሪኦ ዘለና ምክንያቱ ንሕና ድማ ንህዝብና ኣፀቢቕና ክንደፍኣሉ ክንክል ኣለና እቲ ፀገም ውልዕ ጥፊ ኢሉ ዝጠፍእ ከይመስለና ንሓያል እዋን ክቕፅል ዝኽእል እዩ ብዘየገድስ ዕረ ኣብመን ክመፅእ እዩ እዚ ኣጀንዳ እዚ ክቕፅል ከም ዝኽእል ኢና ንርኢ ዘለና ወይ እውን እዚ ኣጀንዳ እዚ ክቕፅል ከም ዘለዎ ገይሮም እዮም ዝሰርሕዎ ዘሎ ኣብ ብኣፉ ሓደ 10 ግዜ ደጊምዎ ኣሎ ኣነ እንተደይገበርኮ ካልእ ክገብሮ ምዃኑ እዚ ብልፅግና ዶ ናተይ ዶ ናይ ገለ ኣይኮነን ኣነ እንተደይረኺበዮ ደቀይ ክረኽብዎ እዮም ዝብል ናይ ሃይለ ስላሴ ጥቕስታትና ተጠቀመ ዝገበሮ እቲ ሃይለ ስላሴ ነቲ ኣባይ ግድብ ዝበሎ ንሶም ከም ዝገበርዎ ሕጂ ድማ እዚ ኣነ እንተደይገበርኮ ድሕረይ ክገብርዎ እዮም ዝብል ኣጀንዳ እዮም ዝእትዉ ዘለዉ ሓደ ኣብዚ ኣርቲክል ኣውፅኦሞ ዘለዉ እንታይ ይብላ ኣሎ መሲልኩም ኢትዮጵያ is converting demographic scale into operational and industrial capacity as part of broader doctrine that links human capital. እቲ ዘለና ናይ ህዝቢ ፀጋ ወይ ብዙሕ ህዝቢ ዘለና ተጠቂምና ኣጀንዳታት ናትና ክንገብረሉ ኢና እዚ ሕጂ ንኢንዳስትሪ ዶ ንቢዝነስ ዶ ዝብልዎ ዘለዉ ነቲ ህዝቢ ብዙሕ ህዝቢ ስለ ዘለና ፀቕጢ መግበሪ ክንጥቀመሉ ኢና ምክንያቱ ዋላ ድኻታት ንኹን እምበር እዛ ሃገር እዚኣ እንተፈሪሳ ድሌታቱ ተዘይረኺቡ ክፍንጀር እዩ ናይ ረፊጂ ክራይሲስ ናይ ሴኪሪቲ ክራይሲስ ናይ ካልሚ ክፈጥር ከም ዝኽእል ኢልካ ልክዕ ከምዚ ሓደ ዲጋ ስለሌላ ዓቕሙ ምስ መልአ መፈራርሒ ትጥቀመሉ እዚ ዲጋ እንተተሰይሩ እቶም ታሕቲ ዘለኹም ንኣብነት ጌርዶ ዝብልዎ ዘለዉ ድሕሪ ዝተወሰነ ግዜ ንግብፅን ኢትዮጵያ ከም ሓደ ቦምቢ ክጥቀምሉ ምዃኖም ርግፀኛ እየ እዚ ዲጋ እዚ እንተፈሪሱ ክጠፍኡ ኢኹም ክብሎም ክጅምር እዮም ስለዚ ኣረገ ንፅገና ናቱ ክፈሉ ክብሎም እዮም ናተይ ግምት እዩ እቲ ዲጋ እቲ ገለ ዓመታት ምስ ገበረ ኣብ ገለ ነቂዑ ስለ ዘሎ እንተተሰይሩ ንዓኹም ክድምስሰኩም ስለ ዝኾነ ካብ ብሕጂ ገንዘብ ከፊልኩም ንፅገና ናቱ ክፈሉ ክብሉ ክጅምር እዮም ኣባና ድማ ነቲ ከባቢ ዘሎ ህዝቢ ከምኣ ዝብል ኣጀንዳ ከትብሉ ምዃኖም ኢና ንርኢ ዘለና ኣብዚ ርኢናዮ ዘለና እንታይ ዝብል ጥቕስታት ኣምፅኦም ኣለዉ ስትራቴጂክ ቪዥን ኢትዮጵያ pursuing operational and strategic autonomy by integrating its large population industrial capacity and institutional discipline ንኣብነት እቲ ሰራዊት ናትና commando intake symbolizes this strategy emphasizing human capital development and domestic defense industrialization እንታይ እዮም ዝብሉ ዘለዉ ብዙሕ ህዝቢ ስለ ዘለና ነቲ ብዙሕ ህዝቢ ናብ ብዙሕ ወታደር ብምቕያር እውን እንተኾነ ንዝኾነ ይኹን ሓይሊ ከነስማዓሉ ንኽእል ድምፂ ወይ እውን ቅልፅም ጌርና ክንጥቀመሉ ኢና ንኣብነት ኣሜሪካ ድዩ ኤሮፓ ናይ ሰራዊት ፀገም ኣለዎ እዚ ኣቃሊልካ ክረአ ዘይብሉ እዩ ናይ ሰራዊት ፀገም ኣለዎ ኢትዮጵያ ሰራዊት ክንህብ ኢና ብምባል ከምቲ ኣብ ካልኣይ ኩናት ዓለም ጌርናዮ ዝብሉ ምስ ካልኦት ሓይልታት ሰራዊት ብምልዋጥ እውን እንተኾነ ዲል ንክገብሩ ከም ኢንዳስትሪ ከም ሓደ ኔጎሲዬሽን ታክቲክ ክጥቀምሉ ከም ዝኽእሉ ስለዚ እዚ ኤሮፓ ምስቲ ቅልውላው ናይ ሰብ ዘጋጥሞም ዘሎ ካልኦት ዓበይቲ ሃገራት ጃፓን ድዩ ገለ መለ ኩሎም ሳውስ ኮርያ ድዩ ገለ ናይ ሰብ ሕፅረት እናጋጥሞም ስለዚ ከይ ዘሎ ሳቶም ብዙሕ ሰብ ኣለና ብብዝሒ ሰራዊት ተሰልጢና ድማ ክንጥቀመሉ ንኽእል ኢና ካልኣይ ከም ዕዳጋ እውን ድሓን ዝኾኑ ቁጠባት ሒዝና ከም ዕዳጋ መጣልዒ ክንጥቀመሉ ኢና ኣብ መወዳእታ ግን ኩሉ እዚ ናብ ኤርትራ ዘቕንዐ ምዃኑ ብዙሕ ሰብ ስለ ዘለና ካልኦት ሃገራት ንኤርትራ ንዓናን ክጥምቱ ከለዉ ኣብ ጎንና ክኾኑ ክእሉ እዮም እንኮላይ ንዓለም ሕጊ ክንጥሕስ ከለና ኣብ ዝብል ኢና ንርኢ ዘለና እዚ ሕጂ ስምዕዎ ኣብዚ ከነተሓዙ ስለ ዘለና ካብ ዜሮ ተበጊስና ኣይኮና ንብል ዘለና ሓደ ኮንፈረንስ ገይሮም ኣለዉ ቀኒዮም ኣለዉ እውን Ethiopia reaffirms its strategic link to the Red Sea and Nile Basin. Senior government and academic leaders gathered in Semra City, the capital of Ethiopia's Afar regional state, for a high-level discussion exploring the geopolitical and economic interdependence between the Red Sea and the Arbari, or Nile, basin. The event, organized by the Institute of Foreign Affairs, IFA, in collaboration with the Defense War College and Semra University, was held under the theme The Nexus of the Arbari and the Red Sea and the Role of the Afar region.
كم نريد لنا أبكل العفار أب سمرة زبال كتما توم ناي بحردو ناي فورين مينستر زبال ناي إثيوبيا مينستر بتاعتو صاي إنستيتيوت هلو نزا أجندا ناي بحر زدفز زلو تيم أو متيوم مسز بعفار قينوم بقداي ناي بحر زملكت كزرارب مخانا يوم زبلو زلو انتاي بلو وسكي نسمع يوم انتاي تزارب ازخون زلو نلاچو ተቀይረው የቀይ ባህርና የህዳሴ ግድብ ጉዳይ አትዘፍሮንት መጥቷል ማለት ነው። ከዛ ውጪ አጀንዳ ተቀባይ ነበርን በዲፕሎማሲ መስክ አጀንዳ ሰጪ ሆነናል። ወርውረናል አጀንዳውን። ኢትዮጵያ ግድቡን ጨርሳለች። ከዚህ በኋላ ምንም የሚያሰጋት ነገር የለም። የቀይ ባህር ጉዳይ በዛው የሚቀጥል ይሆናል። ፕሮአክቲቭ ዲፕሎማሲ ለመከተል እየሞከርን ነው። የኢትዮጵያን የቀይ ባህር ተፈጥሯዊ፣ ጂኦግራፊክ፣ ኢኮኖሚክ፣ ሂስቶሪካል መብቶች በገሃድ እየገለጽን ነው። የዓለም አቀፍ ሚዲያዎች፣ የዓለም አቀፍ መድረኮች ኢሹ ማድረግ كم تريوم زلهم زي أب كل العفار كجبر زمرة زلو كم استراتيجي مغنياتو تا عفار تبل كلل نبوليتيكا وأجندا كتكمل لك كابز حسب أبي أحمد قليل جزية يكونن حليف زلو نزي زينا ونزي كونفرنس نجبر لنا نتبه على خلو عبت ميدياناتهم تايبلو تناي كل العفار نقيح بحري حركة وسيودو قلو دزبل تقاوم وجل زلو أبي أحمد بعلوزون قرون زخب كبون زلو نسو نبي إرترا قصو وتهدراو من قصاصات يقبر سلو زلو شعبيا ناي بحق سنبيدو من قصة إرترا ناي بحق سنبيدو بمبال كذا عربيهم زفتنو زلو تي بروباغانديس ناتو ببزح من قدد ما بوست قبرو يرلغو وتسيت نايزين ريو زلنا مجمريا كانت تحازو ببزح من قد كرز خل نجار يزي دايما دايلكا نتي نجار سبينينج نتي بروباغاندا ولا حنت متحازب زي بلو نجار بكل من قد كدفو كتكلا لك زتري وزل لهم حدا جزء أمباسادرنا إيرترا ولا أمباسادرنا إثيوبيا أبي إيرترا كملوا أمباسادر دي ولا تلميذنا أمباسادر جيروم سري دوم منيرم بفلايتي رضوان حسين كابي إيرترا مستملة سنزي جيروم منيرم بزعبود ما بزح يز بهالزلو أبزوان زي أبز أجندنا بحري أبزح كونفرنسات ناخده بكل واقع قررونا تحنيقنا نبراين خلينا جغرافي كاودو حزباودو تاريخ كاودو قطباودو ولا سنا امراودو ولا ጭንቀታውዶ ጭንቀታው ቀንዲ ጭንቀታው ምክንያት አለና እናበሉ ሁተታ ከም ሓደ ዓቢ ስነ መጎድ ገይሮም እዮም ዝዛረቡ ዘለው አጀንዳ ወሃብቱ ኮይና ቀደም አጀንዳ ተቀበልቲ ዝነበርና አጀንዳ ወሃብቱ ኮይና ይዝብል ዘሎ ሓደ ኣብዚ ዘይርዶ ሰባት ኤርትራውያን ስለምታዮም ድምልሱሎም ዘለው ኤርትራ መጥቃዕቲ ትገብር ነይራ ተትኸውን ወይ ገለ ነገር ትገብር ነይራ ተትኸውን ኣብዚ ጉዳይ እዚ ኤርትራ አጀንዳ ክትባ ይትኽእልን ኤርትራ ክትምልስ ጥራይ ትኽእል እዚ ክርዳና ዘሎ መንግስቲ ኤርትራ ክምልስ ጥራይ ዝኽእል ኣብዚ ምክንያቱ መርገፂ ናይ ኤርትራ ሉላውነት ናይ ካል ሃገር ክደፍር ስለ ዘይመርፅ ዘሎ ንሳቶም ግን ሉላውነት ናይ ሃገር ጥሒሶም ስለ ዝዛረቡ ዘሎ እቲ ዲቤት ናቶም ሉላውነት ናትና ዝጥሕስ ስለ ዝኾነ እንታይም ዝብሉ ዘሎ አጀንዳ ወሃብቲ ኮይና ኣለና ይብሉ ወል ስለምንታይ ክንምልስ ወይ መንግስቲ ኤርትራ በመንገድ ሚኒስትሪ ጉዳያት ወፃኢ ናይ ኤርትራ ካልኦት ዲፕሎማት ናይ ኤርትራ ተፈላለዩ ሓይልታት ናይ ኤርትራ ንክምልሱ ዝግደዱ ዘለው there is a very practical and tangible reason ምክንያት ኣለና ስለምንታይ እቲ ዝብልዎ ዘለው ዕላማ ናቶም እንታይ እዩ ነቲ ሚድያ ነቲ ናራቲቭ ነቲ ትርኽታ ዶሚኔት ክገብርዎ እዚ ከዓ እንታይ እዩ መጠን ብዙሕ ተዛረብካ ኣብ ደገ ባሕሪ ከምዚ ቅቡል ዝኾነ ሕቶ ከም ዘለካ ዓለም ለኻዊ ሕጊ ከይጠሓስካ ትፍትን ከም ዘለካ ብመንገዲ ቁጠባውን ሽርክነታውን ዲፕሎማስያውን ሰላማውን ገለና በልካ ተዛረብካሉ ኤርትራ እንተደይ መሊሳ እንታይ ዝበሃል ኤርትራ ደይ መደይላ ዝኾነ ይኹን ምትሕብባር ክትገብር ከም ዘይትደልን ስለዚ ኢትዮጵያ ትገብሮ ዘላ ልሙድ ዝኾነ ወይ ቅቡል ዝኾነ ሕቶ እናቕረበት ኤርትራ እምብትብል ስለ ዘላ ክትረዳዳእ ስለ ዘይትደሊ ዘላ ናይ ግድን ጎረሮኡ ክሕናቕ ስለ ዘይክእል ህዝቢ ስጉምቲ ክወስድ ይኽእል እዩ እንተወሰደ እውን ቅቡል እዩ ንክበሃለሎም እዮም ዘልዩ ዘሎ ሓደ ካልኣይ እቲ ታክቲክ እንታይ እዩ ኣብይ ኣሕመድን ጭፍራናቱን ፅቡቅ ገይሮም እዮም ዝፈልጡ ናብ ኤርትራ ገፆም ስጉምቲ ክወስዱ ከም ዘይደልዩ ስለምንታይ ስጉምቲ ተወሲዶም ሓደጋ ክወርዶም ምዃኖም ይፈልጡ እዮም ግን እንታይ ክገብሩ ፈጥሩ ኣሎ ኩናትን ዕግርግርን ወይ እውን ናይ ኩናት እገዳ ንኸይወርዶም ንዓተ ጠንቂቖም ግን ናብ ኩናት ከም ዝኸዱ ዘለዎ መጠንፀቕቲ ዝገበሩ መጠኑ ዓለም ለኻዊ ሓይልታት ተገብሩ እዮም ንኤርትራ ከይ እዚ ኩነታት እዚ ገለ ነገር ክግበረሉ ኣሎ ኣብ ጣውላ ክትመፁ ክእልትክእሉ ኣለኩም ኢሎም ፀቕጢ ክገብሩ እዮም ስለዚ በቲ ኮይኑ በቲ ኣብ ጣውላ ክመፁ እዮም ኣብ ጣውላ ምስ መፃኻ ድማ ሕቶታት ክቐርብ እዩ እቲ ሕቶታት ዝቐርብ ድማ ኣብዚኣ ናይ ኣወል ፅዒድካ ዘረባ እውን ኣብ ዝተሓለፈት ቪድዮ ፅምዲ ቁጥሪ 18 ገሊፅዎ ነይሩ
እቲ ዲስካሽን ዲቤትን ምስ መፀ ድማ እንታይ ክበሃል እዩ ወል ገለ ነገር ክትገብሩ ኣለኩም ክብሉ እዮም ኤርትራ እምብን ድሕሪላ ድማ ዲስካሽን እዚ ኣብየት ኤርትራ እዮም ክብሉ ስለዚ ኤርትራ ብዛዕባ እዚ ጉዳይ እዚ ብሳልሳይ ኣካል ብመንጎኛ ዝመፅእ ሽምግልና ይደልን እቲ ዝደሊ ዘሎ ኣፍ ደገ ባሕረይ ኣብ መንጎይን ኣብ መንጎ ተደላይን ወሃብን ስለ ዝኾነ ባይላተራሊ ናባይ ብቐጥታ መፅኡ ሕቱ ክቕርብ ክኽእል ኣሎ ሕቱ ድማ ንዓለም ለኻዊ ናይ ቢዝነስ ተርምስ ኣማልዩ ክመፅእ ኣሎ ብምባል መሊሶም ኣለዉ ሕጂ እንታይ ክብለኩም ኢለ ኣብዚ ስምዕዎም እቲ ዘረባ ናበይ ገፁ ይኸይድ ኣሎ ዝንባሌ ድባብ እውን እንዲሆን ለማድረግ ከሚያስችሉ ሀብቶች መካከል አንደኛው ቀይ ባህር ነው ሁለተኛው ውሃዎቻችን ናቸው ከዛም የአባይ ውሃን መውሰድ እንችላለን ስለ አባይ ውሃ ያወራ ስለ ቀይ ባህር ልታወራ አይገባም ዝምበል ሊባል አይችልም ማለት ነው አጀንዳው አሁን ምን ሆነ የወጣቱ ሆነ አጀንዳው የምሁራኑ ሆነ አሁን የአርሶ አደሩ ሆነ የአርብቶ አደሩ ሆነ ይሄ መንግስት ይሄን አጀንዳ አምጥቶ ቴብል ላይ አርጓል እጅቲ አጀንዳ ንገብር ኣለና ዝብሉ ዘለው ንዓለም ለኻዊ ህዝቢ ወይ እውን ማሕበረሰብ ዓለም ከደናግሩ ሓደ ኾን ከለ ካልኣይ ድማ እንታይ ይብሉ ህዝቢ ኢትዮጵያ ውሽጣዊ ፀገሙ ፋኖ ዝድስቆም ዘሎ ሸነ ዝንቀሳቀሱ ዘሎ ናይ ኦሮሚያ ናይ ክልል ዓፋር ዝሃርሞም ዘሎ ናይቲ ዝሃርሞም ዘሎ ንኩሉ ንዑ ረሲዑ ናበይ ክጥምተሎም ይደሊ ኣሎ ናብ ጉዳይ ናይ ኢትዮጵያ ክጥምተሎም ይደሊ ኣሎ but the reality is ፋኖ ዝገብሮ ዘሎ ፅነይ ለኸረየኩም ከመይ ገይሩ ይድስቆም ኣሎ ሸነ ከመይ ሊትንሳ ኣሎ ካልኦት ሓይልታት እንታይ ይገብሩ ኣለዉ ኩሉ እቲ ምንቅስቃሳት ንሳቶም ኣጀንዳ ከምዚ ስነ ኣእምራዊ ፀገም ፀቕጢ ክፈጥሩ እዮም ዝፅዕሩ ዘለዉ ግን ኣብ ኩንነት ግን እንታይ ኢሎም ፕሬዚደንት ኢሳያስ ስነ ኣእምራዊ ፀቕጢ ኣብ ርእሱ ስለ ዘለዎ ንዑ ከተንፍስ ኢሉ ዝገብሮ ዘሎ እቲ ምንቅስቃስ ኢሉ ንዓና ይኮነ ስነ ኣእምራዊ ፀገም ክፈጥረልና ንሱ ኣብ ስነ ኣእምራዊ ጭንቀት ስለ ዘሎ ንዑ ካብኡ መፍትሒ እንተኾነ ዝገብሮ ዘሎ ኢሉ ቀፂሉ ድማ እንታይ እቲ ጉዳይ ኤርትራ ነዚ ጉዳይ እዚ ክትምልሰሉ ትግደደላ እቲ ናቶም ዘረባ ስኢልካ እንተሪኢኻዮ ገለ ክፋል ናይ ሕብረተሰብና ገሊኡ ከደናግሮ ከም ዝኽእል ካልእ ብፍርሒ ዝኣክል ናብቲ ንሳቶም ዝብልዎ ዘሎ ክርዕም ከም ዝኽእል ሳልሳይ ድማ እቲ ብሓሶት ናይ ሸቐጥ እዩ ዝብልዎ ረብሓ ዘለዎ መሲልዎ እውን ክፅጋዕ ስለ ዝኽእል ስለዚ ኩሉ እቲ ዝብልዎ ዘለው ንምንታይ ዕላማ ይገብርዎ ኣለዉ በናይ መንገዲ ይገብርዎ ኣለዉ ህዝብና ድማ እንታይ ዓይነት ንቕሓት ክገብር ኣለዉ ኣነ ብግምጣሉ እንታይ ዝብል ኣብዚ ኩልና እውን ፅቡቅ ጌርና ክነሰብለሉ ዘለና ከም ኤርትራውያን ክንሪኦ ዘለና ደጋጊምና እውን ክንዛረበሉ ዘለና ሓደ ሓደ ካብ ኤርትራ ዝወፁ ዘሎ እውን እንተሪኢኻ ሓቆም እዮም ከምኡ ይክብሉ ኢኻ ትብል ንኣብነት እዚኣ ስእሊ እዚኣ ትሪእዋ ዘለኹም ዓሰብ እያ ገማግም ባሕሪ ናይ ዓሰብ ሓደ ኤርትራዊ ዘውፃያ ቴን ዝበሃል ኣካውንት ዘውፃያ ከም ትሪእዎ ዘለኹም እቲ ገማግም ባሕርናትና እንታይ ከም ዝመስል አሚን there's so much we can do with this እቲ ዘለና ፖቴንሻል ሓቆም እዮም ክፅለልሉ ሪሊ ሓቆም እዮም ክፅለሉ ምክንያቱ ኤርትራ ዘለና ፀጋ ናይ ብሓቂ እዚ ስራይዎ እዚ እንታይ ክትገብረሉ ትኽእል እዚ ኩሉ ቢች እዩ እዚ ኩሉ ናይ ገማግም ባሕሪ ትካላት ይከውን ዝኽእል so እቲ ፖቴንሻል ናይ ቁጠባ ዘለና ማሲቭ ጃይንት ኣዝዩ ዓብዩ ብርግፅ ነዚ ኩሉ ክሰርሓሉ ተርኮን ከሰብ ከሎ ሰባት ክመፁ ኩሉሎም እቲ ወደብ ክጥቀምሉ ኣሎ ክትብል ኢኻ ህዝቢ ኤርትራ ኩሉ ግዜ ከምዚ ሕጂ ዘለዎ ኣይኮነን ንኣብነት ደገ ዘሎ ህዝቢ ኤርትራ ብምሉእ ክምለስ ንዓዱ እንተዝጅምር ነይሩ ወይ እውን ብዝያዳ ብተዓፃፀፈ ቁፅሪ ክመፅ እንተጀሚርና ምናልባት ንኩሉ እቲ ቦታታት ናይ ኤርትራ ክመልኦ ይንኽእልና ውሕዳት ኢና ግን እቲ ክንፈጥሮ ንኽእል ቁጠባዊ ፅልዋ እቲ ክንገብሮ ንኽእል ኣብቲ ብዙሕ ህዝቢ እሞኻ ህዝቢ ኤርትራ ካብቲ ዓዲ ከይተሰደደ ንሓደ 5 ዓመት ተቐፂሉ ህዝቢ ናይ ኣፍሪካ ቀልጢፍ እዩ ዝምዕብል ዝበዝሕ ስለዚ እቲ ዓዲ ናይ ምምላእ ተኽእሎ ኣሎ ስለዚ እቲ ፖቴንሻል ናትና ክትሪኦ ከለኻ ነዚ እናርኣዩ ንጎምሸትን ዓሰብ እዮም ዝዛረቡ ዘለዉ ሰብ ንጎምሸትን ነዚኦም ክጥምቱ ዝውዕሉ ዘለዉ ኩሉ ብጂፒኤስ እናገበሩ ብጉግል ማፕስ ናምፁ እናቕርቡ እዮም ዝርእይዎ ዘለዉ ስለዚ እዚ ባሕሪ እዚ ሳሊቬት በቃ ጥፍጣፎም ከምዚ ጥዑም ጨና ናይ ምግቢ ሰማዕካ ምሽ ኣለካ ሓለፍ ዝብለካ ሓለፊ ኢልዎም ዘሎ ሓለፍ ዘየብልካ ኣይኮነን ፀጋታት ናትና ናይ ብሓቂ ሓለፍ ዘብል ኩነታት ስለ ዘለና ነዚ ኩነታት እዚ ብምርኣይ ኤርትራ በታ ሓደ ወገን ልዑል ጥንቃቐ ዘለዎ ክትከይድ ክትከል ኣለዋ ምክንያቱ ዘለናዮ ኩነታት እዞም ሰባት እዚኣቶም ስኢልካ እንተደይ ተመሊሱሉ ብዘረባ ጥራይ ደይኮነ ወላ እውን ብካልእ ዓይነት ስትራተጂ መልሲ እንተደይሂባትሉ ኤርትራ እዞም ሰባት እዚኣቶም ተገምፂሎም መፅኦም ካልእ ፀገም ክፈጥሩ ከም ዝኽእሉ ከም ርዱእ ጌርና ክንወስዶ ዘለና ምክንያቱ መጀመርያ እቲ ቀንዲ ዝበሃል ዘሎ ንሳቶም ዘለዎም ፀቕጥን እቲ ዘሎ ኩንነትን ኣገናዚብካ ክትሪኦ እንተጀሚርካ ሓደ መዓልቲ ፀገም ክፈጥሩላ ከም ዝኽእሉ ገምጋም ኣለኒ እስከ ነዚያ ንስማዕ ምስቲ መራሕዮም ዝብሎ ዘሎ ድማ ከነተሓሕዞ ክንፍትን ኢና ኣብዚ እስከ ንስማዕ እዮም ኢኒሼቲቭን ወስዶ ጉዳዩ እየቀጠለ ነው
የወደብ አለመኖር የትራንስፖርት ኮስቱን ማናር ብቻ ሳይሆን እያንዳንዱ የኢትዮጵያ ዜጋ ላይ የራሱ የሆነ ኔጌቲቭ አሻራ አለው። ኢቭን ኢምፖርት ኤክስፖርቱንም ጭምር ነው የጎዳው። በዓለም ገበያ ተወዳዳሪ የማንሆነው አንዱ የኢፊሸንሲ ችግር ስላለብን ነው። እቃዎቻችን ለዓለም ገበያ በጥራት አይደርሱም፣ በዋጋ ተወዳዳሪ አይደሉም። ምክንያቱም ትልቁን ዋጋ አሁንም የሚወስድ እዚ ሕጂ ዝብልዎ ዘለው ንኣብነት ኣብ ደገ ባሕሪ እንተለና መክሰብ ኣለ ወይ ኣብ ደገ ባሕሪ ተወዳዳርነትናትና ኣብ ንግድናትና እዚ ሕጂ ተራ ኢትዮጵያዊ ሪሌት ክኾነ ዝኽእል እዩ፣ ምስ ክተሓሓዝ ይኽእል እዩ። እዚ ዝብልዎ ዘለው ዘረባ ንኣብነት ንሕና እንታይ ንበልና ኣነ እንታይ ንበልኩ ኤሌክትሪክ ብብዝሕ እንተዘልዎና እቲ ናይ ዲጋ ኣባይ ግድብ ዘለዎ ኤሌክትሪክ ናባና እንተዝመፅእ ነይሩ ኢንዱስትሪናትና ማዕበየ ትካላትናትና ማዕበየ ህዝብና ኳሊቲ ላይፍ ናቱ ማዕበየ ገለ መበልኩ ነይረ እወ ሓቂ እዚ ከምኡ እንድሕር ኢልካዮ ልክዕ ከምቲ ኣብቲ መጀመርያ ዝበልኩም ክልተ ስድራ ቤታት ናይዞም ጎረቤትና ዘሎ ገዛውቲ ብምሉእ ሃብትናቶም ክልተ ደቂ ዘለዎ ትካላት ዘለዎም ፅቡቅ ካንሸሎን ፅቡቅ ሂወት ዘለዎምን ሓደ ድማ 11 ቆልዑ ዘለዎ ስድራ ድኻታት እንድሕር ኮይኖም ነዚ እንዳ ጎረቤትና ቀቲልና ነቲ ሰብኣይን ነቶም ቆልዑ እንተንቀትሎም ገዛውቲ ከም ድሌትኩም ደቀስኩም ነርኩም መግቢ ከም ድሌትኩም ትካላት ናቶም ሃለወኩም እንድሕር ኢልካዮም ብኸምኡ እንድሕር ሕፅበት ኣእምሮ ዕቢኻዮም ሓደ መዓልቲ ክቀትሉ ክፍትን እዮም፣ ሓደ መዓልቲ ሕማቅ ክገብሩ ክብገስ እዮም። ናይ ግድን ፕሮግራሚንግ ኩሉ ግዜ ከምኢልካ ተባባም ተለኻ ኤግዛክትሊ እዚኦም ዝብልዎ ዘለዉ ከምኡ እዩ። ምክንያቱ ዘይፀጋኻ ዘይናትካ ንክትወስድ እንድሕር ተተባብዖ ኣለኻ ብሓይሊ ዓሚፁ እቲ ፅቡቅ ነገሩ ንሕና ውሑድ ህዝቢ ኢና፣ ግን ኣዝዩ ሓያል ዝኾነ ወታደራዊ ኣቃወማ ኣለና። ፎርስ ማልቲፕላየር ዝበሃል ልዕሊ እቲ ቁፅርና ልዕሊ እቲ ኩነታትና ኣፀቢቑ ሓይሉ ንዓና ጥራይ ዘይኮነ ንዓታቶም ካብ ሽግሮም ዘጥሓኖም ሚን ከምዚ ክንብል ከለና ሓደ ግዜ ንስለ ምግናን ጥራይ ንዛረብ ዘለና ወይ እውን ተራ ዘረባ ተረካብ ዘረባ ንዛረብ ዘለና ክመስለኩም ስለ ዝኽእል ካብ ኣፎም ንስማዓዮ ትማል እኮ እዚኦም እዮም ቶም እቲ ዝዓበየ ዝምክሑሉ ዝበሃሉ ዝብልዎ ጀነራል እኮ እዚ እዩ። እዚ እኮ ናይ ኤርትራ ዝውድስ ዘሎ ጀረባችን ሲመቱን የተቀበለን የኤርትራ ሰራዊት መጠለያ የሰጠን እሱ ነው። በሐባር ደሚ ህይወት ገብረናል ብለው ነው ማጉረስ ሰውነቱን በማጠብ ለምንድን ነው ታርጌት ያለው ሰራዊት ነው? መረዳእታ ክሁን ጽቡቅ ነው መስኛ ሐላፊና ክብረት ይሃብ አድና ይመልስና ጻሓበቻ እዚኦም ትሪቦም ዘለዎም ኳዕናና ጀጋኑ ንኣብይ ኣሕመድን ነቶም ጀነራላት መከሓሎም ኣለኹ ዝብሎም ዘሎ ሎሚ ሓፍከፍ እናበሉ ቀይሕን ጸሊምን ክዳን እናገበሩ ዝርብሽና ዘሎ ሳላ እዚኦም እዮም ድሕኖም እዚኣቶም ኣብ ልዕ ማስትዮም ኣበጊሶም ሞራል ሂቦም ስትራቴጂ ትሒዞም ቦታ ትሒዞም ንዑ ተዋጉ በዚ ኺዱ በዚ እቶ በዚ ውፁ ምስቲ ኩሉ ሓሶቶምን ተንኮሎምን እንተደይ ሕግዝዎም ሎም ኣብ ስልጣን ኣይመሃለዉ እቲ ሕቶ ድማ እቲ ፀገም ካብቲ ቀደም ዝበርትዕ ፀገም እዩ ዘለዎም እንጂ ካብቲ ናይ ቀደም ዝበርትዕ ፀገም ኣለዎም ኣበየናይ ደረጃ በፂሖም ኣለዉ ሽግርናቶም ንሳቶም እንታይ ይብለውን እቲ ኣብ ዘለዎ ሽግር ነንበይን እዩ ስለዚ ኣስተውዒልና እንተሪናዮ እቲ ዝብልዎ ዘለዎ ኣይኮነን ከሰንብለና ዘሎ እቲ ኩንነት እዩ እቲ ንሳቶም ዝብልዎ ዘለዎ ከም ዘለዎ ንውሰዶ ምክንያቱ 23 ድሕሪ ሓደ ዓመት ናይቲ ውዕል ፕሪቶሪያ ተሰልቢጡ ነዚ ተዛሪቡ ስምዕዎ ጥቅም ላይ እየዋለ አይደለም። እኛ ቁጥራችን እያደገ ነው። በዚህ ምክንያት እንፈራለን። ፍራቻው ምን አመጣው ያላችሁ እንደሆነ ቅድም እንዳልኳችሁ ነው። ይሄ ለኢትዮጵያ የኤግዚስተንስ ጉዳይ ነው፣ ቅብጠት አይደለም። ወይ ሊዝ ማድረግ ካልቻል ወይ ኢንቨስት ማድረግ ካልቻል ጅቡቲ ላይ እንደምታውቁት ቻይና ኢንቨስት አድርጋለች። በርበራ ላይ ዩኤኢ ኢንቨስት አድርጋለች። ሞቃዲሾ ላይ አሁን ተርኪ ኢንቨስት ያደረገች። ተርኪ ከመጣ ዩኤኢ ከመጣ ምናምን ከመጣ ምን አለበት እኛ ተጠቃሚዎቹ ኢንቨስት ብናደርግ በጋራ ለመኖር? አይ ስጋት አለብን። ኦኬ ስጋት ከሆነ ገርድ በአፍሪካ አንደኛው ዳም ነው፣ እያለቀ ነው ያለው። እንታይ ዝብለና ዘሎ ሕጂ መጀመርያ እቲ ዘረባናቱ ብዘረቡ ኢኻ ትምልሶ ንሕና ናይ ኣፍ ደገ ባሕሪ ዓብ ፀገም እዩ ዘለና ስለዚ ሓቢርና ኢንቨስት ክንገብር ንኽእልና ሰብ ዘይጥቀመሉ ገጅፍ ኣብ ደገ ባሕሪ ኣሎ ናይ ኤርትራ እዩ ዘረባ ነይሩ ሽዑ ንሶማላንድ ዝመስል ነይሩ ኣብ በርበራ ኢንቨስት ዝገብር 19% ሒዙ ነይሩ ስለምንታይ why is people not asking the right questions ስለምንታይ ትክክለኛ ሕቶ ዘይሓትዎ እንድሕር ኢልካ 19% ናይቲ በርበራ ወደብ ኢንቨስት ገይሩ ነይሩ ስለምንታይ ካብኡ ተመሊሱ ምክንያቱ ገንዘብ ንውግእ ስለዘለየ ገንዘብ ስለዘይብሉ ዓቕሚ ስለዘይብሉ ነቲ ገንዘብ ኣትሪፉ እዘን ሎሚ ዝገብረን ዘሎ ፕሮጀክት እውን እኮ ቢልዮናት ናይ IMF ኣብ ዝቐረባ ዝሃብዎ እዩ
ንዓን ተጠቂሙ ኮሪዶር ልምዓትን ገለ ዝገብር ዘሎ እቲ ዕዳጋ ድማ ኤክስፕሎት ገይሩ ሕጂ ናብ ካልእ ሽግር ወሪዱ ከም ዘሎ ኢና ንርኢ ዘለና ስለዚ ኩሉ እቲ ዝብሎ ዘሎ ክትኢንቨስት ክትገብር ተደሊኻ ሶማልያ ብሓሙሽተ መንገዲ ክበካ ኢልዋ ኤርትራ እኳ ብወግዒ ኣይተዛረበቶም ከም ኢላ ሶማልያ ግን ፕሬዚደንት ናቶም ብሓሙሽተ መንገዲ ወላ እውን ኣብ ሶማሊላንድ ተመሊስካ ኢንቨስት ግበር ኢሉ ዝኽልክለካ የለን ልኡላውነት ናይ ሃገር ኣይትድፈር ኢሉ ولا حنت خجبر كالن سلزي كل أجندو ورارن أجرجرن بوليتيكاوي بوسترين ويكامز تهديد مقبارن تدي كوينو كيدو أفضل جبهار زلي كونن جن زر دما هذا جنيا زري هذا جنيا بلان مخانو دما سبقيرنا فليتنا سمعنا لنا تكون النتجن بزحات سبعتوني نجرو ولا ويم نمنتاي كم يجبرالو إيرتران تاي تجبرالا بخل من قد كرينا هذا كابت زبلو وزلو أمنتاي كونتات كويني كم زبل زلو They're serious. The country is almost gone. Echo, everybody, every general in ANDF knows this. ANDF is about to explode. They are scattered across every Kabaleos. The economy is dead. You know, we can talk about that and say, I am dead serious. The country is almost gone. Yeah, the country is almost gone. And I am dead serious. يبلو مالو. سلزي تهاجر زي هاجر حيزيو كهدد الناس في التنزلو. هاجر بقول طبعا نشراويتو عند موسك هفلاي كعلن الله. سونكو في زلو. هجي حنت كابت كتر دعنا زلو. إيرترا تقبر لهم زلا. إيرتراسي the waiting games بحالات كم زلا. wait and see. انت تقبر الله مسيلكم إيرترا بس تخاله متن زي تدلي كينات كجمريا تكلا خزلا سلامنتاي because they know I mean نتاعزو دحان أبزن تاريخهم إيرترا بكل مدرخات تقبر زلا يزي أب ناين نامز بهذلو نانا لاين ممبرز بهلا بوغاندا زقبر زنبرا كونفرنس تساتيفا نا إيرترا أمباسادر صوفيا تسفى ماريا ماو تساتيفا نيرا أبو قالك كابت زغربتو كور مسجنا إيرتران تاني إيرترا reaffirms its commitment to multilateralism, diplomacy and international cooperation. إيرترا multilateralism مالت بزحات مع UN بالكالوت multilateral institutions كم مفتحنا دبلوماسي كونو خمزلون عالم لخاو خبر كمزلون نا UN charter خبر كمزلون زي دما مس China مس راشيا مس كلهم هجرات عالم زتحازانا قريب جاكا أمريكا تخوض زل حدا زي. The country emphasizes dialogue and mutual respect. ዝኾነ ይኹን ፀገም ድማ ብዲያሎግ mutual respect ሃገራት ልውላውነት ናይ ሓድሕደ ኣኽቢረን ናን ኢንተርፌረንስ ኣብ ጉዳይ ናይ ካልኦት ኢትካ ከየተኻ as pillars of peaceful global relations እዚ ኤርትራ ደጊማ መርገፂያ ተነፅር ኣላ ከምኡውን ዩኒላተራል ኮሄርሲቭ ሜጀርስ ሓደ ሃገር ስለ ፀላእካ ከም በዓል ኣሜሪካን ኤውሮፓን በይናዊ ዝገብርዎ ዘለዋ እገዳ ድማ ንቃወም ነዚ ኣንጻሩ ፅቡቅ ጌርና ንነቕፎ ምክንያቱ ግዳይ ናቱ ዝኾነ ስለ ዝኾነት call for inclusive multilateralism ከምኡ ድማ እቶም UN ዲዮም ካልኦት ናይ ዓለም ለኻዊ ትካላት ንኹላቶም ዘማእኸሉ ንኹላቶም ዘርብሑ ክኾኑሎም ንሓደ ዘርብሕ ንውሕዳ ዘርብሕ ክኸውን የብሉን ወሲኻ ድማ defense of sovereignty and international law ኤርትራ ድማ እንታይ ትብሎም ኣላ ነቶም ኣባላት ሃገራት ኣብ ልኡላውነትን ግዛእታዊ ናይ ዓለም ለኻዊ ሕግን ልኡላውነትን ክኽበር ክኽእል ኣለዎ ትብል ኣላ እዚ ኣገዳሲ እዋናውን ሕቶ እዩ ስለዚ ኣብቲ ዝግባእ ቦታ ዘድሊ ድምፅን ዘድሊ መርገፅን ተነፅር ኣላ ከምኡ ድማ vision for global cooperation ሓበራዊ ሽርክነት ድማ ክህልወና ኣለዎ ትብል ኣላ እዚ እንታይ ዘርእየካ ኤርትራ ኣብ ትክክለኛ ገፅ ናይቲ ታሪክ ኣላ ምክንያቱ እገዳ ይኹን ፀገም ከይመፅእ ኣብ ዝኸደ ኣብቲ ዘሎ ናይ ዓለም ለኻዊ ቬኒዩስ ኣብቲ ዝግባእ ቦታ እቲ ትክክለኛ ዘረባ ትዛረብ ኣላ እያ ጥራይ ማይክሮፎን ናቶም ስለ ዝበዝሐ ኣብ ዘይግብኦ ቦታ ስለ ዝዛረቡ ዘሎ ህዝቢ ከበላሹ ህዝቢ ከደናግሩ ብፍላይ መንእሰይና ነቲ ብስለት ናይ ፖለቲካ ዘይብሉ ከደናግርዎን ኣብ ሓደጋ ክእትዎን ስለ ዝኽእሉ ዝጥቀምሉ ዘለዎ እምበር ኤርትራ ሚኒስትሪ ጉዳያት ወፃኢ ናይ ኤርትራ ምስ ሰክረታሪ ጀነራል ናይ UN ኮፍ ኢሉ ትክክለኛ መርገፅን ዕላማናቱ ነጊርዎ ናይ UN ጀነራል ሰክረታሪ ድማ ናይ ኤርትራ ኣበርክቶ ኣብቲ ዞባዊ ርግኣትን ኣካይዳን ኩሉ ኣድኒቕዎ ስለዚ ኤርትራ ንዝግቦም ሓለፍቲ ዝግቦም ማሕበረሰብ ዓለም ትክክለኛ መርገፂ ካብ ምስማዕ ዓዲዋ ዓለትና ኣላ ናይ ኤውሮፓዊ ሕብረት ስፔሻል ኤንቮይ ናይ ቀረን ኣፍሪካ እውን ነጊሮሞ ከምኡ ናይ ኣሜሪካ ስፔሻል ኤንቮይ ዘሎ ወይ እውን ሲኒየር ኣድቫይዘር ነጊሮሞ ስለዚ ኤርትራ ንዝግብኦ ሰብ ትክክለኛ ሓበሬታ ምሃብ መርገፂ ናታ ምንጋር ኣይደኸመትን ኣላ ወይ እውን ኣይገደፈትን ኣላ ብግምጣሉ ንሳቶም ኣጀንዳ ስፔን ምግባር ከም ቀዳማይ ደረጃ እዮም ሒዞሞ ዘሎ ሓደ ካብቲ
ዝጥቀምሉ ዘለው ታክቲክ ኣብ ዝከረየኩም and these are actually ሳዕ ክንደይ ድኹማት ከም ዘለው እዚያ ሪኹማ ትኾኑ ኢኹም ኣብ ገለ እንታይ እዮም ዝብሉ ዘለው ኣብዚ መሲልኩም እዚን መራኽብ ዘንጀላቡ ትሪወን ዘለኹም ኣብ ምስተወሰነ ግዜ ኣብ ክልል ባሕሪ ናይ ኤርትራ ኣትየን ናይ ኣዘርቤጃን ኮይነን ኣጽዋር ሒዘን ከም ዝነበራውን ብብዙሕ ዝተዘርበለን ኣብ ኤርትራ ዝኣተዋ ኮይነን እቶም ገለ ካብቲ ስታፍ ናቱ ዝነበሩ ብፍላይ ናይ ስሪላንካ ማርሻልስ ዝኾኑ 6 ሰባት ክሳብ ሕጂ ኣይተሰደዱን ኣለዉ ብምባል ኣገይን ከም ናይ ኤርትራ ኣጀንዳ ኣብቲ ዜና ክምለሰሎም ይስዕሩ ከም ዘለዉ ኢና ንርኢ ዘለና ኣብዚ ለንቀነ ሕልፍ ዝበለ ስምባደ ኣጋጢሞም ከም ዘሎ ንርኢ ኣለና እንታይ ክብሉ ጀሚሮም ኣለዉ ናይ 2022 ናይ ኢኮኖሚስት ዘውፅኦ ንኤርትራ እገዳ ውርዱላ ዝብል ኣርቲክል ከም ለንቀነ ዝወፀ ገይሮም ብብዝሒ ሸር ይገብርዎ ኣለዉ እዚ ካ እንታይ ዘርእየካ ፖለቲካዊ ጭንቀት ኣማራፂ ምስኣል ዕድል ምስኣል ዝኾነ ክገብሩ ዘይምኽኣል ልዕሊ ኩሉ ግን ውሽጣዊ ፀገሞም ክፍንጀር ከም ዝኽእል እናርኣዩ ስምባደ ይፈጥረሎም ስለ ዘሎ we must act ብዝቐልጠፈ መንገዲ ገለ ነገር ክመፅእ ተዘይክኢሉ ንገብሮ የብልና ካብ ዝብል ጭንቀት ዝብገሰሉ እዩ ስለዚ ኤርትራ እዘን መራኽብ እዚኣተን ነቶም ዝግብኦም ገለ ሰባት ሰዲዳያ እታ ኣብኣ ዝነበረ ምናልባት እታ ኣፅዋራዊ ዝነበረ ኣታ ውሽጢ ሃገር ኮይኑ ክኸውን ከም ዝኽእል ኢና ንርኢ ዘለና but still they are pushing for this narrative ብኩሉ መንገዲ ኤርትራ ብኣሉታዊ መንገዲ ክትቅረፀሉ ትኽእል እሞ ቡ ጌርካ ገለ ኮንዶኾን ገለ ኣገዳ ንረክብ ዝብል ካልእ ፀገም ኣጋጢሞም ዘሎ ከርየኩም እየ ምክንያቱ we have to connect the dots ኩሉ እቲ ዝብልዎ ዘሎ ካብ ዜሮ ዝተበገሰ ከም ዘይኮነ ካልእ ኣጋጢሞም ዘሎ ሽግርካ ከርየኩም እየ which is very nice for ኤርትራ ማለት እዩ ኣብዚ ለንቀነ ኮባ ለገማ ደረዮ hal kooba lagama darayo one glass lagama darayo ogaade natural gas is untouchable Ethiopian waxaan uga digaynaa oo waanin siinayna wixii intaas oo hal come three was along zone 3 was along nay ogaden the Somali people of the Somali state reject any oil drilling in their region Abiy, a dictator and warlord who has killed and starved 2 million Christians in the Amhara and Tigray region, should face the International Court of Justice. The international community must take. Lazi, etikel Somal, لأن أنا نداد رقيبة ندق سدد يلو زندد لزلو انتايب لولو تاب عدنا زوج نداد كل يبلون بمبال etikel Somal زبال نيوغرين ألسلوهم. كل من قدر ما نأبي كابسلت أنا ملاي إذا كبعدنا زوجنا ندادر ما نوجو نتي كامبانا China بس حكزين زتان كهوا سلازي again instability problems tensions everywhere أب كل بوتا أجر شجر سجم أنكو أجندة غير وازلو أبعد ما أبي تقوم زكاة مزلو تأكل العفارية من البعض قال يوم ما كم مخروج جميرة مالو سمعوا اسكه by the way نايزي كلتا ستوريز كبكمه የፖርት አክሰሱ ስለሌለን ነው የሚለውን በደንብ ማየትና መገንዘብ ያስፈልጋል ማለት ነው የባህር በር ጥያቄን ከኤርትራ ውጭም ሪፍሬም ማድረግ መቻል ያለብን ይመስለኛል እንደ ሀገር ኦፍ ኮርስ ሂስቶሪካል ራይት የሚለው ነገር እንዳለ ሆኖ ከኤርትራ ውጭም የባህር በር ጥያቄን ሪፍሬም ማድረግ ያለብን ይመስለኛል ሌላ አማራጭ አገኘን ማለት ከኤርትራ ጋር ያለው ያልተዘጋ ምዕራፍ ያበቃለታል ማለት ባይሆንም ወደርንም ጠላንም ሪኮንፊገሬሽን ኦፍ ፓወር አለ እዚህ ቀጠና ላይ ሪኮንፊገሬሽን ኦፍ ዲሞግራፊክ ሪኮንፊገሬሽን አለ ፖለቲካል ሪኮንፊገሬሽን አለ ስለዚህ ያን ሪኮንፊገሬሽን ዲክቴት ማድረግ የሚያስችለንን ፓወር ቢልድ አፕ ማድረግ አለብን ያንን ከምናደርግበት አንዱ አማራጭ የባህር ኃይላችንን ሪስቶር ማድረግ ነው ሁለት ኦፕሽኖች አሉ የመጀመሪያው ነገር ከሁለተኛው የዓለም ጦርነት በኋላ የተባበሩ መንግስታት ድርጅት ኢትዮጵያና ኤርትራን በፌዴሬሽን አንድ ላይ በሚያዋህድበት ሰዓት ውሳኔ ቁጥር 390 1950 የሚባለው ላይ በብዛት ሰነዱም ሲታይ ብዙ ሀገራቶች ኢትዮጵያና ኤርትራን በፌዴሬሽን እንዲዋሃዱ ካደረጉበት ዋነኛ ምክንያት የኢትዮጵያ ተፈጥሯዊና ታሪካዊ ባህር በር ባለቤትነት በሚል ስፔሲፊክ አድርገው አሰብንም ጭምር ሜንሽን ያደረጉ ሀገራቶች ስላሉ ያንን እንደገና ክሌም ልታደርግ ትችላለች ራሱን ይችላል ሌላኛው ከዛም በኋላ በ2010 የኢትዮጵያ ኤርትራ ድንበር የድንበር ኮሚሽን የወሰነው ውሳኔ መንግስት እንዳለ ይፈጽማል የሚል ቃል ስለተነገረ አሁን የሚያስፈልገው ነገር ይህንን ነገር ሁሉ ሪቪው ለማድረግ እስከዛሬ የኢትዮ ኤርትራ የድንበር ኮሚሽን የወሰናቸው ውሳኔዎችንም አጠቃላይ እዚህ አካባቢ ጋር የኢትዮጵያና የኤርትራ መለያየትን ተከትሎ የነበረውን ስቴት ሰክሴሽንን ለአንዴና ለመጨረሻ ጊዜ እልባት ሊሰጥ የሚችል የዓለም አቀፍ ህግ ክርክር ማድረግ መቻል አለበት
اوكي انتهى ملولو اتهايزنا هنريا حدا زياتري وازلهم بلا ماموت بحال بزعبا يرترا ازي حماق ارتيكل استصحف زلا بزعبا لولاونتنا يرترا نصنتنا يرترا بزعبا كايدا تاريخنا يرترا ابتي هون ريفيو زبل بزح ارتيكل استصحف زلا سلازي طلعت مفلاتون اقداسي ذات بلوات صنت هجي اب قرن افريقيا بزح مقيارات ويون ناي حيل ديو ناي وتهدراو دي ناي كال مقيارات يكايدالو نزي بزح حزب زلو بزح سراوي زلو قلصم زلو نت نجر نت بوليتيكا نمقيار بزح منقسقاسات كم زلو يا تبل تنجر زلا ግን ናብ ኤርትራ ጥራይ ዘተኮር ወላ እኮ ጉዳይ ናይ ኤርትራ እንተለና ናይ ባሕሪ ክንብል ከለና ግን ኣስፊዕና እንተጠመትና ዝሓሸዩ ምክንያቱ ናይ ኤርትራ ተደይሰሊጡ ካልእ ክንረኽበሉ ንኽእል መንገዲ ኢላ እያ ተማኽር ዘላ እቲ ባሻይ ድሕሪያ ፀንዐ ድማ እንታይ ዝብል ዘሎ ኣብ ጉዳይ ናይ ኣብ ደገ ባሕሪ ዝምልከት እንድሕር ኮይኑ ኣብቲ ግዜ ፌደሬሽን ዝነበረ ኣካይዳ ሓደ ካብቲ ጉዳይ ናይ ፌደሬሽን ክግበር ከሎ ኢትዮጵያ ኣብ ደገ ባሕሪ የድልያ እዩ ዝብል ስነ መጎት ስለ ዝነበረ እዩ ስለዚ ንሱ ተመሊስካ ክረአ ክኽእል ኣለዎ ካብኡ ንላዕሊ ግን ናይ ጉዳይ ኣብ ደገ ባሕሪ ካብ ዘይኮነ ኤርትራ መሰርእሰ ውሳነ ዝበሃል ድማ እቲ ዝዓበየ መሰረት ናይ ኢንተርናሽናል ሎው ነይሩ ስለዚ ናትካ ኣብ ደገ ባሕሪ ካላርሲ ኮይኑ ቁፅሪ ሓደ መሰርእሰ ውሳነ ናይ ህዝቢ ኤርትራ ነይሩ እሱ እንተዝኽበር ነይሩ ኣብ ደገ ባሕሪ ከይማናትካ ማኒፑሌሽንን መደናገርን ዝነበረ እዩ እምበር ንዓኻ ኣብ ደገ ባሕሪ ስለዝግባእካ ዝሃበካ የለን ፌደሬሽን ዝተገበረ ኤርትራውያን መሰርእሰ ውሳነ ይግብኦም እዩ እንተኾነ ንዓና ንኣሜሪካ ንረብሓናን ንስትራቴጂካዊ ረብሓና ንኤርትራ ምስ ኢትዮጵያ ክንሕውስ ኣለና ብዝብል ዕላማን መርገፅን እያ ኤርትራ ፌደሬሽን ክትኣቱ ኺኢላ እምበር እቲ ሓቀኛ መርገፂ ይርድኦም ነይሩ እዩ በዓል እዚ ከምኡ ድማ ነቲ ኣብ 2002 ዝተዋሃበ ብይን እግባይ ዘይበሃለ ብይን ንዕኡ ተደምሮ መንግስቲ ናይ ብልፅግና ኣብ ድማ ተቐቢለ ኢሉ ሰላም ጌር ኖቤል ዝወሰደ ንኩሉ ከም ብሓድሽ ኣብ ዲቤት ከም ዝኣቱ ክንገብሮ ኣለና እዩ ዝብል ዘሎ ወል good luck with that ጥራይና ክንብሎ ንኽእል ምክንያቱ ንዓኻ ዝያዳ ክፀልወካ ዝኽእል ጉዳይ ስለ ዝኾነ ታርስቲ ተመሊስና ኣብዚ ናይ መወዳእታ ክንሪኦ ዘለና ኣጀንዳ ናቶም ምክንያቱ ክተሓሓዝ ዘለዎ ስለ ዝኾነ እዚኣ መንስማያ ሚዲያዎች ዓለም አቀፍ መድረኮች ኢሹ ማድረግ ተችሏል ዓለም አቀፍ የውሃ ሀብቶች ኢኮኖሚያዊ ጥቅሞች አላቸው ነው የኢኮኖሚ ፍላጎት አለን ነው አንደኛውና ዋነኛው ኢኮኖሚያዊ ፍላጎቱ በጣም ሰፊና ብዙ ነው ከዛ ባለፈ አካባቢ ጥበቃ ላይ ኢትዮጵያ ባህሮች ላይ ያላትን ይገባታል ሌላኛው ደግሞ የባህር ላይ ደህንነት በእነዚህ ጉዳዮች ላይ የባህር ላይ ደህንነት ይመለከተናል ባህር ውስጥ ያሉ ሃይሲ ትላልቅ ውቅያኖሶችና ባህሮች ውስጥ ያሉ ሀብቶች እኛንም ይመለከተናል ኢትዮጵያ በትብብር ለመስራትና በዲፕሎማሲያዊ መንገድ በሰላም እዚኣ ሕጂ እንታይ እዮም ዝብሉ ዘለዉ ኣብዚ ነቲ ፃጣ ናይ ቁሽጢ ዓድኻ ደይገበርካ እኮ ናይዞም ሰባት እዚኣቶም ሲ ኤርትራ እንታይ ኢሎም ይፅሕፍሎም ብዙሕ ግዜ ፅምብላልዕ ሲ ማዓኮራ ዘይከደነት መሬት ክትከድን ትፍትን ወይ ከዓ መሬት ከደነት ዝበሃል ኣብዚኦም ኢኻ ትሪኦም ፀጥታ ናይ ባሕሪ ከምኡ ድማ ቀይ ባሕሪ ጥራይ ዘይኮነስ ሃይሲስ ናይ ውሽጢ ማእከል ባሕሪ ምስከትካ ዘሎ ንዕኡ እውን ከነውሕስ ንኽእል ኢና እዮም ዝብሉ ዘለዉ ካብ ኣዲስ ኣበባ 100 ኪሎ ሜትር ወፂኻ ድማ ውሕስነት ክፈጥር ዘይከኣለ መንገዲ ፅርግያታት ናይ ህዝቢ መጓዓዝያ ከውሕስ ዘይከኣለ ኣብ ፈቆደ ፅርግያታት ተዓፅዩ ሰብ ኣብ ውሽጢ ሃገሩ ብባስ ብመጓዓዝያ ክንቀሳቀሰሉ ዘይክእል ሃገር ዘመሓድር ዘሎ መንግስቲ ሲ ብዛዕባ ሃይሲስ ከይዱ ከመሓድርን ሰላምን ፀጥታን ንክገብር ሓንቲ ነገር ክንገብራ ኢና ኢሎም ዛረብዋ ዘለዉ ፈረስ ክንከውን ንኽእል ኢና ህዝቢ ብዝሒ ስለ ዘለና ሰራዊት ተሰልጢና ነቲ ናትኩም ሰብ ተዘይብልኩም ናብኡ ክነብር ዝኽእል ሰራዊት ክንበኩም ንኽእል ኢና ልካ ከምዚ ቀደም በራዩ ዝሽየጥ ዝነበረ ሰራዊት ክንሸይጥ ንኽእል ኢና ከነካር ንኽእል ኢና እዩ ትዘረባ እምበር ካልእ ዳ ሰራዊትካን ቁጣ ሴኪሪቲ ናትካን ሓያል ነርቶ ዝኸውን መጀመርያ እኮ ሃገርካ ኢኻ ተውሕስ ሃገሩ ዘውሓሰይ ባሕሪ ዘውሕስ ሃገሩን ባሕሩን ዘውሓሰ ሃገርካ ኣሎ ብወገን ኤርትራ ብሶማልያ ከም ድሌትካ ክትዛረብ ትኽእል ኢኻ ብወገን ኤርትራ ግን ኣብ ደገ ባሕሪ ናይ ኤርትራ ዝኾነ ገበን ዝተፈፀመሉ ይኮነን ኣይኮነን ገበን ዝፈፀሙ ተጋጊኦም ኣብ ባሕርና ዝኣተዉ እንታይ ኣጋጢሞም ከም ዘሎ ኣርቲክል ኣውፂኹም ፀኒዕኩም ቀፂልና እዚ ትርእይዎ ዘለኹም ሓደ ካብቶም ኣምባሳደራት ኣብ ኢትዮጵያ ናይ ኢትዮጵያ ኮይና ኣብ ኤርትራ ከይዱ ብዙሕ ስርቂ ክገብር ዝፈተነ ሸፈጥ ክገብር ዝፈተነ ብዙሓት ኤርትራውያን ድማ ዝኸስዎ ዘለዉ እዮም ኢንክሉዲንግ ዲፕሎማት ናይ ኤርትራ ሲራክ ባህልቢ ብዙሕ ግዜ ሓደ ክልተ ግዜ ፅሒፍሎ ብዛዕቡ ኣብዚ እዋን እዚ ድማ ነቲ ኣጀንዳ ናይ ባሕሪ ኣብ ምጥፋእ ምናልባት ገለ ስልጣን እውን ክወሃበ ይኽእልኸውን ኣብዚ እዋን እዚ ሃፍኮፍ ዝብል ዘሎ ሰብ እዩ ኣብ ባፅዕ ከይዱ ገለ ተሳእሎ ስእልታት ኣሎ ኣንፃር ኤርትራ ድማ ኣዝዩ ሞራል ህዝቢ ኤርትራ ክትንክፍ ዝኽእል ሕማቕን ፀገማትን ዝፅሕፍ ዘሎ እዩ ንክትፈልጥዎ ዝኣክል እዩ ምክንያቱ ኣብዚ እዋን እዚ ንኤርትራ ሕማቕ ክገብር ክእል ወይ ክገብር ዓቕሚ ኣለዎ ዝተባሃለ ጥራይ ኣብ ፖለቲካ ንቅድሚት ደምፅዎ ዘለዉ ኩሉ እቲ ዝብልዎ ዘለዉ ድማ ባዕሎም ከዓ ፅሕፍልካ በዛ ኣርቲክል ገይሮም ከዓ ኩሉ እዚ ኣቢ ክገብሮ ዝፍትን ዘሎ ትርጉም ከም ዘይብሉን
the still born strategy why Ethiopia's Red Sea ambition will fall again هذا article ተጻሒፉ ሎ ናይ ኢትዮጵያ ኣፍደገ ባሕሪ ዝበሃል ዘሎ ሕጂ እውን ክወድቕ ምዃኑን ጥቕሚ ከም ዘይብሉን ብምንታይ ዘይጥቀም ስትራቴጂ ምዃኑ እዮም ዝገልጹ ዘለዉ መጀመርያ እንታይ ይብሉ እዚ ሕጂ ከምቲ ናይ ሶማሊላንድ MOU ኢሉ ተበጊሱ ዝፈሸለ እዚ ሕጂ ሓድሽ ኣምፂኦሞ ዘለዉ እውን ክፈሽል እዩ ምክንያቱ ስትራቴጂካዊ ጠመተናቱ ትክክለኛን ክዕውዝ ዝኽእልን ስለ ዘይኮነ ናይ ጂኦፖለቲካዊ ሬዚስታንስ ተይላ ድማ ሶማልያ ንጉዳይ ናይ ሶማሊላንድ ዝተፈተነ ከም ዝፈሽል ጌራ ብኩሉ መንገዲ ናይ ግዛእታዊ ሓድነት ናይ ሃገር ስለ ደፍርስ ኤርትራ ሓያል ዝኾነ ወይ እውን ተጻባኢ ዝኾነ ኩነታት ኣልዒላ ኣንጻር ኤርትራ ትቃለስ ከም ዘላ ወይ ትምልስ ከም ዘላ ይብሉ ጅቡቲ ብዝኾነ ይኹን መንገዲ ናይ ኢትዮጵያ ሕልሚ ክድግፉ ይኮኑን ምክንያቱ ኢትዮጵያ ኣብ ደገ ባሕሪ ክትረክብ ዘይትደሊ ቁፅሪ ሓደ ጅቡቲ እያ ምክንያቱ እሳያ ትረብሓሉ ዘለና ይትኹሉ ናይ ኢትዮጵያ ፀገም ስለዚ ካብ ጅቡቲ ዚሮ ሓገዝ እዮም ክረኽቡ ዝኽእሉ ግብፂ ድማ ብፍጹም ናይ ኣብ ደገ ባሕሪ ሓገዝ ኣብ ደገ ባሕሪ ከም ዘይትረክብ ኩሉ ዝከኣላ ጭዋዳ ክትጥቀምን ኩሉ ኣላያንስ ስትራቴጂ ናታ ክትጥቀም ከም ትኽእልን ስለዚ ብዲፕሎማስያዊ ወይ ከዓ ብጂኦፖለቲካዊ ኩነታት ዕድል የብልናን ይብሉ ኣለዉ ብሕጋዊ ዲፕሎማስያዊ ኮንስትሬንትስ ኩሉ እቲ ንኸዶ ዘለና ድማ ብሕጋዊ ይኹን ብዲፕሎማስያዊ መንገዲ ክሰልጠና ኣይክእልን እዩ ልዕሊ ኩሉ ኸ ኢንተርናል ኢንስተቢሊቲ ውሽጣዊ ፀገምን ውሽጥኻ ትቃፀል ተለኻ ዝኾነ ነገር ክትገብር እውን ኣይትኽእልን ኢኻ ንበዓልኻ ኢኻ ክትፈርስ ትኽእል ከምኡ ድማ ቁጠባዊ ፀገም እውን ኢኮኖሚክ ሊሚቴሽን ዝኾነ ይኹን ኣብ ደገ ባሕሪ ክትሃንፅ ኣይትኽእልን ኢኻ ዕዳኻ ኸባን ኣብ ደገ ባሕሪ ወደብ ክትሃንፅ ኣይትኽእልን ኢኻ ብገንዘብ ዶ ብሊዝ ዶ ዝብል ዘሎ 5 ሳንቲም የብሉን ዕዱ ኸማን ክኸፍል ኣይከኣለን ኣሎ ስለዚ እሱ እውን ክኾን ኣይክእልን ኣብ መወዳእታ ስትራቴጂ ናቶም ኣብ ስታቢሊቲ ዝቆመ ስለ ዝኾነ ይኹን ውፅኢት ከምፃልካ ኣይክእልን ኢሎም ደቂ ዓዱ የማኽርዎ ኣለዉ ክሰምዕ ዝኽእል እንተኮይኑ ኩሉ እዚ ንሪኦ ዘለና ኣተሓሒዝና ምስ ኩነታት ናይ ዓለምና ድማ ነቀናብሮ of Americans took to the streets today with one simple message for President Trump. You are not a king. Demonstrators in more than 2,500 cities and towns gathered for the No Kings events. And according to No Kings Media, nearly 7 million people came out across the country today for these protests. That's 2 million more than the last No Kings protests that were held back in June. The rallies come as Trump escalates what experts warn is his authoritarian reach targeting cities, people, and institutions that oppose him. I spoke with some of the protesters here in New York City earlier. Here's what they had to say. We're still fighting for the promise of what this nation እንታይ ኢና ንሰምዕ ዘለና ኣብዚ ንዶናልድ ትራምፕ ኖ ኪንግስ ደይ ዝበሃል ኣሎ ብፍጹም ንጉስ ክትከውን ኣይነፍቅደልካን ኢና ዝብል ዘረባ ወይ እውን ዓብ ሰላማዊ ሰልፊ ኣብ ኣሜሪካ ከም ዝትሪእዎ ዘለኹም ኣብ ብዙሓት ከተማታት ዝተራእየ እዩ ዶናልድ ትራምፕ በዛ ናይ መወዳእታ 3 ዓመት ተሪፈንዎ ዘለዋ ጥራይ ካብ ስልጣን ክወርድ ወይ እውን ነቲ ስልጣን ክገድፈሎም ድሌትን ባህግን ከም ዘይብሉ ብብዙሕ መንገዲ ምልክታት ሂቦም ኣለዩ ባይ ዘ ወይ ንሳቶም ከምኡ ክብሉ ከለዉ እንታይ ዓይነት ቪድዮ ሰዲድሎም ኣሎ ንሱ ኣብ ሶሻል ሚድያ እንታይ ይዘውር ኣሎ መሲልኩም ንጉስ ክኸውን ከም ዝደሊ ምክትል ፕሬዚደንት ዝገበራ ቪድዮ ረይወታ መንጎ ዘላ ንሱ ድማ ነቶም አንጻሩ ዝኸዱ ዘለዉ በዓል ፖስት ዝገበራ ኣብ ነፋሪት ደይቡ ጭቃዲ ወላ ሽንቲ ወላ እንታይ ከም ዝገብረሎም ዘሎ ከምዛ ዓይነት ዘርኢ ማለት እዩ ናይ ብሓቂ ብዙሓት ኣሜሪካውያን ድማ ዝለዓለ ቁጥዐ ይገልጽ ኣለዉ ምክንያቱ ሓደ ንሱ ከም ንጉስ ገይሩ ካልእ ቪድዮ እውን ገይሩ ኣሎ ከም 28-32-36-4 ኣብ ስልጣን ትራምፕ ክህሉ ከም ዝኽእል ዘርኢ ቪድዮ እውን ገይሩ ኣሎ ህዝቢ ኣሜሪካ ይወስድዎ የለዉ ነቲ ኩነታት ከም ትሪእዎ ዘለኹም ንሱ ፕሬዚደንት ክኸውን ይፍትን ከም ንጉስ ክኸውን ከም ዝደልን ናይ ንጉስ ክዳን እናተኸደነ ነቶም ዝቃወምዎ ዘለዉ ሰላማዊ ሰልፊ ዝገብሩ ዘለዉ ድማ ኣብ ልዕሊኦም ብነፋሪት ገይሩ ጭቃ ዝገብረሎም ዘሎ ብሓፈሻ ግን እቲ ዕላማ እንታይ ከም ዝመስል ብዙሓት ሰባት ተቃውሞም የርእዩ ኣለዉ እዚ ነገር እዚ ኣብ ኣሜሪካ ብዙሕ ኩነታት ወይ ብዙሕ ኣዛረባ ርእሲ ኮይኑ ዘሎ እዩ ስለምንታይ ዶናልድ ትራምፕ ንስደተኛታት ክሃርም እየ ኢሉ ኣብ ልዕሊ ዜጋታት ኣሜሪካ ዝጥቀሞ ዘሎ ሰራዊት ዝጥቀሞ ዘሎ ኣብ ከተማታት ናይ ኣሜሪካ ዘርእዮ ዘሎ ኣካይዳ ሰራዊት ናውታ ውሽጢ ኣሜሪካ ንፖለቲካዊ ዕላማ ይጥቀመሉ ከም ዘሎን ከምኡ እውን ቅድሚ ሕጂ ከምዚ ቁጠባ ሴፍ ክንገብር ኢና ኢሉ ብዙሓት ትካላት ከም ዝዓፀወን ኤቭሪቲንግ ዝገብሮ ዘሎ ኣብ ስልጣን ንክቕፅል መደላደሊ ይገብር ከም ዘለዎ ዝብል ዘረባ ኢና ንሰምዕ ዘለና እዚ ድማ ብግምጣሉ እንታይ ዘርኢ ዘሎ ኣሜሪካውያን ከይተረዳእና ናብ ዘይንደልዮ መንገዲ ንኸይድ ኣለና ብምባል ንሱ ናይ ዴሞክራሲ ናይ ፍሪደም ተጣባቂ ኮይኑ መፅዩ ዝገብሮ ዘሎ ስጉምትታት ኩሉ ግን ንኮንግረስ ናይ ኣሜሪካ ይጥቀምኒ ዘሎ ኩሉ ነገር ብኤግዜክቲቭ ፓወር ብስልጣኑ ዝገብሮ ዘሎ ነቲ ፕሬዚደንታዊ ስልጣን ተጠቂሙ ኩሉ ስጉምትታት ይገብር ከም ዘሎን እዚ ድማ ዓብ ስጋት ክፈጥር ዘለዎ ንኣሜሪካውያን ዓብ ስጋት ፈጢሩሎም ኣሎ አንጻሩ ድማ
ብዙሕ ተበግሶታት ይግበር ከም ዘሎ ብዙሕ ስጉምታት ይውሰድ ከም ዘሎ ኢና ንርኢ ዘለና ውሽጣዊ ኩነታት ናይ ኣሜሪካ ኣከምዚ ኩነታት ናሃለወ ወላ እውን እቲ ካብ ውሽጢ ዓዲ ወፃኢ ዝገብሮ ዘሎ ድማ ትርጉም ዘይብሉ ስትራቴጂን ከይተበገሰ ዝወድቕ ዘሎ ምዃኑ ድማ ብየማንን ፀጋምን ክዛረቡ ንሰምዕ ኣለና I can't imagine any policymaker thinking that that's a good idea. That whatever policy we implemented caused America to for an edge. You know, they ripped off our country for years. What's striking is how little China has had to do. Europe tripped itself up. The Dutch shot themselves in the foot. Trump rattled his own markets. And European automakers are already panicking. እንታይ ንሰምዕ ኣለና ንቻይና ንምውዳቕ ኣሜሪካ ብመንገዲ ኤውሮጳ ጌራ ዝወሰደቶ ስጉምቲ ንኤውሮጳ መጀመርያ ንኣሜሪካ ድማ ተመሊሱ ክሃርማ ከም ዝጀመረ ስትራቴጂ ናይ ዶናልድ ትራምፕ ኣብ ኤውሮጳ ኣንጻር ቻይና ጠቕላላ ውፅኢት ከም ዘይብሉ ወላ እቲ ነቲ ስትራቴጂ ናይ ኣሜሪካ ብቐረባ ዝከታተልዎ ዘለዉ ነቲ ኩነታት ክቕበልዎ ጀሚሮም ዶናልድ ትራምፕ ብተሃዲድ ብፈኸራ ኣብ ኤውሮጳ ኣብ ሃገራት ዓረብ ክሰርሓሉ ይኽእል ኣብ ኣፍሪቃ ክሰርሓሉ ይኽእል እዩ ኣብ ቻይና ግን ኣይሰርሓሉን ይስምዑ ኣብዚ First, here's my take. Last week's ceasefire in Gaza was an undisputed success for President Trump and his style of foreign policy. He and his team engaged in intense personal diplomacy, persuading Israel to hold its fire and coaxing the Qataris, Egyptians, and Turks to lean on Hamas. For a president who relishes deals and drama, the grand signing ceremony in Egypt was a natural stage. But as the Middle East quieted, another much more important theater grew more discordant, that involving U.S.-China relations. In this arena, Trump has lurched from threat to retreat to confusion. First, he threatened new 100% tariffs and warned that he would cancel a planned meeting with Xi Jinping. Then, as Beijing social media about running the Trump-Xi summit. እንታይ እዮም ዝብሉ ዘለዉ ዶናልድ ትራምፕ ምናልባት እቲ ዝኽተሎ ዘሎ ብሶሻል ሚድያ ንዓለም ከተመሓድርን ክትእዝዝን ምፍታን ከምኡ ድማ ንኩለን ሃገራት ሰላም የምፅእ ኣለኹ እናበልካ ልዕሊ ኩሉ ድማ ጉዳይ ናይ ቀዛ ሰላም ከም ዘምፃእካ እንሲልካ ኣብ ግብፂ መፂኻ ብዙሕ ናይ ፎቶ ናይ ስእሊ ሾው ናይ ገለመለ መጎስ ጣቕዒት ሰላምታ ገለመለ ስእልታት ናይ ሶሻል ሚድያ እናገበርካ ትገብሮ ዘለኻ ክሰርሓልካ ይኽእል ኸውን ባይ ዘ ወይ እዚ ናይ ፒስ ፕላን ተባሂሉ ወይ ዓብይ ጣቕዒትን ሓረካትን ዝተገበረሉ እስራኤል ሰፊሕ ዝኾነ መጥቃዕቲ ኣብ ቃዛ ክትገብር ጀሚራ ኣላ ብነፈርትን ገለን ጌራ መጥቃዕቲ ጀሚሮም ኣለዉ ስለዚ እስራኤል ዝበሃል ነቶም ጅሆ ተታሒዞም ዝነበሩ መውፅእ ዳዮም ድራማ ተጠቂሞም ልምበር ኣብ ቃዛ ዝበሃል ዕላማ ናቶም ንብሙሎምቶም ህዝቢ ኣፅኒትካ ድዩ ዋላ ቀቲልካ ነቲ ስልጣን ንክትቋፀር ነቲ ቦታት ንክትቋፀር ዘለዎም ኣጀንዳ ኣብ ግዜ ዶናልድ ትራምፕ ድማ ንክፍፅምዋ ዕላማኦም ንስዩ ዘሎ ስለዚ ነቲ ናይ እስራኤል ናይ ዓረብ ገለመለት ሃዲድ ጌርካ ናብ ቻይና ገፅካ ምስከትካ ግን ፈፂንካ ከምቲ ዝደልይዎ ዘይኮነስ ብግምጣሉ ይኸይድ ከም ዘሎን ዶናልድ ትራምፕ ሎሚ ይፍክር ፅባሕ ይቕረ ተሓትት ሎሚ ይህድድ ፅባሕ ድማ ክለሳለስ ይፍትን ምክንያቱ ቻይና ኣፀቢቑ ነዊሕ ዝኸደ ስትራቴጂ ኤቭሪ ስቴፕ ድማ ካልኩሌት ብዝኾነ መንገዲ ይሃርምዎ ከም ዘለዉ እቲ ጉዳይ ድማ ዶናልድ ትራምፕ ብዙሕ ኣብ ኢዱ ካርታት ከም ዘይብሉን ኣማራፂ ከም ዘይብሉን ምስ ቻይና ክመሳሰል ጥራይ ዘለዎ ምክንያቱ ቻይና ከይተኮሰት ከላ ቁጠባ ናይ ኣሜሪካ ዓነውነው ከም ዝብል ክትገብሮ ትኽእል እያ እቲ ጉዳይ ድማ ብየማንን ፀጋብን ሓደ ዓይነት ዘረባ ኢና ንሰምዕ ዘለና ቻይና ሃዘ ሌቨሬጅ ቻይና እቲ ፀብለልትነት እቲ ኣድቫንቴጅስ ኩሉ ንዓዓይ ዝነግር ዘሎ ንሳቶም ድማ ነቲ ዘለዎም ኩነታት ብትክክል ኣብ ዝግብኦ ቦታ ይጥቀምሉ ኣለዉ ዝብል ዘረባ ኢና ንሰምዕ ዘለና ኢትስ ኣሜዚንግ ከምዚ ዓይነት ዓለም ኣብ ሓፂር ግዜ ክንርኢ ምኽኣልና Years ago, ancient Chinese philosopher Sun Tzu said something so profound that is now describing the current situation between the United States and China. In war, the way is to avoid what is strong and strike at what is weak. 2 weeks ago, China shocked the world when it announced sweeping new export controls for rare earth minerals. From now on, any product containing even 0.1% of Chinese rare earths must get Beijing's approval before being exported. This announcement absolutely shocked the US government because while Donald Trump has been loudly threatening tariffs and trade wars, China quietly struck at America's weak restrictions on the ሕጂ እንታይ ኢና ንሰምዕ ዘለና ኣብዚ እንታይ እዮም ዝብሉ ዘለዉ እቲ ተገይሩ ዘሎ ኩነታት ካብ መዓልቲ ናብ መዓልቲ ሞር ዲቴይልስ ናቱ ኢና ንረክብ ዘለና እቲ ኩነታት ድማ እዚ ትሪእዎ ዘለኹም እቲ ኤክስፖርት ኮንትሮል ዝበሃል ዘሎ ዋላ 1% ዘይኮነስ 0.1% ካብቲ ሬር ኤርዝ ዝጥቀም ንብረት እንተሎ ንቻይና ፍቓድ ክሓትት ኣሎ መንግስቲ ቻይና ድማ ከፍቅድ ክኽእል ኣለዎ እንተዘየለ እቲ ንብረት ክሽየጠሎም ከም ዘይኮነ ነጊሮም ኣለዉ ኣብ ኣሜሪካን ኤውሮጳን ድማ ናይ ኣላርም ደወል ክድወል ጀሚሩ ኣሎ ምክንያቱ ንቁጠባ ብፍላይ ነቲ ኣውቶ ኢንዱስትሪ ዝበሃል ነቲ ናይ መኪና ኢንዱስትሪ ናይ ኤውሮጳ ዓብ ፀገም ፈጢሩሉ ኣሎ እዚ ከይተበገሰ ከሎ ማለት እዩ ኣብ ልዕሊኡ
ኩለን ካምፓኒታት ብፍላይ ናይ ዲፈንስ ሴክተር ናቶም ዓብ ሽግር ገጢሞ ከም ዘለውን ነዚ ኩነታት እዚ ድማ ከም ትሪእዎ ዘለኹም እቲ ዘሎ ቴክኖሎጂካዊ ስምብራት ናይቲ እገዳ ናይ ቻይና ብቐሊሉ ክስገር ከም ዘይክእልን ኣሜሪካ ድማ ግድን ክትመሳሰል ክትክእል ኣለዋ ምክንያቱ ብሓይሊ ከተምፅኦ ትኽእል ነገር የለን ዶናልድ ትራምፕ ድማ ንመጀመርያ ተህዲድ ናቱ ምስ መንደቕ ተጋጩ ተመሊስዎ መንገዱ ንክዕሪ ስትራቴጂ ናቱ ክዕሪ ወይ እውን ኣተሓሳስባ ናቱ ብዛዕባ ቻይና ንከስተኻኽል ይግደድ ኣሎ ኣሜዚንግ ታይም ኣብዚ ግዜ እዚ ከምዚ ነገር ንኸጋጥም ኣሜሪካ ኮንፍሮንት ክገብራ ዝኽእል ሓይሊ ካበይ ይመፅእ ኸውን መብዛሕትኡ ሰብ ይግምት እዩ ነይሩ ኣይፈልጥን እዩ ነይሩ ኣብ ሓፂር ግዜ ድማ ቻይና ከምዚ ዓይነት ብቅዓት ማዕቢላ ንኣሜሪካ ደው ከተብላን ከተሰንብዳንሲ ኣነ ይተፀበኽወን ንዓይ ብግለይ ዘገርም ኩነታት ጥራይና ንርኢ ዘለና ባት at the end of the day ሓደ ሰብ ንዓመታት ካልኩሌት ገይሩ ስትራቴጂ ሒዙ ገይሩ ዝኸይድ ተነይሩ እሞኻ ንፀላኢኻ ኣበይ ተሃርሞ ኣብ ዝኾነ ቦታ ዘይኮነስ ኣብታ ዝሕምሞን መንገዲ ንክቕይር ዝገብሮን ካልኣይ ድማ እቲ ተሃርሞ ዘለኻ ኣብ ሓፂር ግዜ ቀይሩ ክመፀካ ከም ዘይክእል እንታይ ዳ ንነዊሕ እዋን ክወስደሉ ዝኽእል ንክርክበካ ክኸውን ከሎ እቲ ውፅኢት ናቱ እዚ ንሪኦ ዘለና ኢና ስለዚ ቻይና ነዚ ዶሚኔት ዝገበርዎን ኣሜሪካ ድማ ኣብ ሓፂር ግዜ መተካእታ ክረኽብሉ ከም ዘይክእሉን ናብ ዝኸዱ ከይዶም ድማ መፍትሒ ክረኽቡ ከም ዘይክእሉ ሪኦም እዮም ዝሃርሞም ዘሎ እዚ ከዓ ኣሜሪካ ትገብሮ ዘላ ንዓመታት ዝገበረቶ እዩ ተገምጢሉ ዝመፃ ዘሎ እዮም ዝብሉ ዘለዉ ምክንያቱ ለንቀና ኣብዚ ሓንቲ ድራማ ንኤውሮጳ ተጠቂሞም ዝፈተንዋ ተገምጢላ እንታይ ጌራቶም ኣላ ስምዑ ብዚ ናይ ብሓቂ ኢኻ ትግረም Beijing's smartest move right now is simply to wait. Because Western missteps are accelerating de-dollarization and building the multipolar world for them. When you take action without really thinking things through, bad repercussions can be a blowback. It's mind-boggling to realize that no thinking is being done. And as a result, this week alone, we've seen chaos from US markets to European car manufacturers, thanks to actions by their leaders. Let me break down what happened this week from the chaos in Europe's car industry to the roller coaster in US markets and finally to why gold has surged to እንታይና ንሰምዕ ዘለና ክልተ ዓይነት ግጥም ይርአ ከም ዘሎ እቲ ሚድያ ዝዛረብ ዘሎ እቲ ሓደ ዝተቃነየን ፅቡቅ ዝኾነ መደብ ሒዙ ዝገብር ዘሎ እሞኻ ብትክክለኛ መንገዲ ስጉምቲ ዝወስድ ዘሎ ሓይሊ በቲ ካልእ ድማ ብስምዒት ዝኸይድ ዘሎ ሃንደበታዊ ዝኾነ ስጉምቲ ኣርሒቑ ከይጠመተ ከሎ ዝውሰድ ዘሎ ስጉምቲ እዩ ናይ ኣሜሪካ ንነዊሕ እዋን ተዛሪብናሉ ኢና ኤውሮጳ ዝገበርዎን ዘጋጥሞም ዘሎን ግን ኣብዚ ስምዑ ሕጂ an Xperia employee in China right now because yesterday their bosses in China at the Chinese unit said they would be continuing to pay their salaries and told them to ignore any to pay your salaries even if ships about what the dispute is about exactly. Well, I can give a shout out to Peter Heck at Politico for his great reporting on all of this. At the end of last month, the Dutch government used a Cold War era act, as you said, to take control of Nexperia and oust its Chinese CEO. The reason being that they didn't want sensitive technology to leak to China. Then እዚ ትሪእዎ ዘለኹም ኔክስፕሪያ ትበሃል ካምፓኒ ማለት እዩ ናይ ቺፕ ካምፓኒ መንግስቲ ናይ ኔዘርላንድ ናይ ሆላንድ ማለት እዩ ብኣሜሪካ ተገዲዱ ምዃኑ ሕጂ ክዝረብ ጀሚሩ ኣሎ ነታ ካምፓኒ ብሓይሊ ሃጋ ጎቢጡ ከም ዝሓዛ እዚ ዝገብርዎ ዘለዉ ድማ ኤውሮጳ ገለ ክፋል ናይ ቺፕስ ኔዘርላንድ እታ እንቁ ናይ ቴክኖሎጂ ካምፓኒ ዘለዎም ያሳ ድማ እቲ ናይ ቺፕስ ነቲ ሌቶግራፊ ዝበሃል ቴክኖሎጂ ናይ ሰሚኮንዳክተርስ ኣድላይ ዝኾነ ነይርዎም ቅድሚ ሕጂ እዚኣ ድማ ካልኦትን ክውስኹ ኢሎም ነዛ ናይ ቻይና ካምፓኒ ብሓይሊ ጎቢጦም ሒዞማ ዝተጋገይዎ ግን እቲ ቴክኖሎጂ ወላ እኳ እቲ ካምፓኒ ኣብ ኔዘርላንድን ኣብ ጀርመንን ስራሕ እንተነይሩ ናይ መወዳእታ ፊኒሽንግ ናይቲ ፕሮዳክት ናይቲ ንብረት ኣብ ቻይና እዩ ዝግበር ነይሩ ንሓደ ወርሒ ድማ ከባቢ 5 ቢልዮን ዝኾኑ ዩኒትስ ኣብ ቻይና ተወዲኦም እዮም ናብ ኤውሮጳ ዝመፁ ነይሮም ናብ ኣሜሪካ ዝኸዱ ነይሮም ንሳቶም ታዊኾም ኩሉ ነገር ካልኩሌት ከይገበሩ ዝወሰድዎ ስጉምቲ ድማ ኣብ ውሽጢ ወርሒ ፀገም ክመፅኦም ከም ዝኽእልን ካምፓኒታት ውይ ክብላ ከም ዝጀመራን እቲ ብትዕቢት ዓዊሩ ናይ ኔዘርላንድ መንግስቲ ንቻይና ከይተዛረበ ስጉምቲ ዝወሰደ ቦርሱ ኣልዒሉ ክልምን ንቻይና ከይዱ ኣብ ፈቐዶ ኦፊሳት ይዘውር ከም ዘሎ እቲ ሚኒስተር እዩ ዝንገር ዘሎ እንታይ ማለት እዚ ፀላኢኻ ብትክክል ከይፈለጥካዮ ከምዚ ኣብ ዝገብሮ ዘሎ እዩ ብታህዲድ ዝገበሮን ተገምጢሉ ምስ ሻዕብያ ዕረቑን ምስ ኢሳያስ ምስ ፕሬዚደንት ኢሳያስ ዕረቑን ምስ ኤርትራ ዕረቑ እናበለ ኣብ ኩሉ መጋባያ ይልምን ከም ዘሎ ዝንገር ግን ኣቐዲምካ ፅቡቅ ጌርካ ዘይሓሰብካዮ ከም ፃልካ ዝኽእል ፀገም ብርግፅ ቻይና መፍትሒ ክገብሩ እዮም ስለምንታይ መፍትሒ ዝገብሩ ንባዕሎም እውን ስለ ዘገድሶም እቲ ኩነታት ኣብ ሓደ ግዜ ምስ ኣሜሪካን ምስ ኩሉ ኤውሮጳን ክዋግኡ ይደልዩን እዮም ዘለዎ ባእሲ ክገብሩ ምክንያቱ ቁጠባ ናቶም ክጉዳእ ስለ ዝኾነ ንኣሜሪካ ክሃርምዋ እንተኮይኖም ንኣሜሪካ ጥራይ ታርጌት ጌርካ ኣብቲ ዘሕምማ ኣበይ ዘሕምማ
ኣሜሪካ ዓብ ሴክተር ናይ ውግእን ወረብ ኩናትን ኣሎ ንቻይና ድማ ውግእ ይደልዩ ስለ ዘለው ናይ ውግእ ዓቕምናቶም ከተዳኽሞም ትኮይንካ ክዋጉ ከም ዘይክእሉ ትገብሮም ኣለካ እሱ ድማ ዝሬድ ኤርስ ጌርካ ናይ ዲፈንስ ኬፓቢሊቲ ናቶም ኣፅዋር ናይ ምፍራይ ዓቕምናቶም ሓፂርካ እንድሕረስካዮ ክቕፅሉ ይክእሉን እዮም ኤውሮፓ ድማ ቅድሚ ሕጂ ምስ ራሽያ ዝነበሮም ዝምድና ነዳዲ ናቶም ጋዝ ናቶም ካብ ኣምፂኦም ቁጠብኦም ዝጥቀምሉ ዝነበሩ ነቲ ናይ ነዳዲ ኖርድ ስትሪም ፓይፕላይን ብምስባር ቁጠባ ኤውሮፓ ብዝለዓለ ሓደጋ ከም ዝበፅሕ ዝገበርዎ ሕጂ ድማ ምስ ቻይና ናይ ቴክኖሎጂ ካምፓኒ ካብ ሕጊ ወፃኢ በምህጋር ምስ ቻይና ዘለዎም ዝምድና ካብ ሕማቅ ናብ ዝገደደ ከም ዝኸይዱ ይገብርዎም ኣሎ ኩሉ ዝንሪኦ ዘለና ድማ ኣሜሪካ ከመይ ገይራ ነዘን ሃገራት ኤውሮፓ ወይ ነተን ምስኣተ ፀጊዐን ዝኸዳ እናረኣያ እናሰምዓን ኣብ ጉድጓዲ እትያው ትቐብረን ከም ዘለና ንርኢ ዘለና ሓንቲ ክግብሉ ግን ኣይክእሉን እዮም ምክንያቱ ንሳቶም ካልእ ኣማራፂ ከም ዘይብሎም ገይሮም ነብሶም ስለ ዝኣሰርዋ እዚ ሓደ ዓብ ስቶሪ ኮይኑ ዘሎ እዩ ኤውሮፓ ከመይ ኢላ ካብ ሽግር ናብ ሽግር ትዘልል ከም ዘላ ካብ ፀገም ናብ ፀገም ትኸይድ ከም ዘላ እቲ መንግስቲ ድማ ዝኾነ ይኹን ክገብር ከም ዘይክእል ሓንቲ ነገር ኣነ ኩሉ ግዜ ደጋጊመ ዝነግረኩም ኤውሮፓ ይኹን ዶናልድ ትራምፕ ዝገብርዎ ዘለው ኣብ መፈንጠራ ናይ ቻይና መመሊሶም ዝኣትዎ ዘለው ስለምንታይ ከምኡ ኮይኑ እንድሕር ኢልካ ምክንያቱ ኣብዚ ሓንቲ ሪፖርት ክበኩም እየ ቢካዝ ሓደ መንግስቲ ንዓመታት ፕላን ገይሩ ዝኸይድን ሃንደበት ትኸይድ እንድሕር ኮንካ ከጋጥመካ ዝኽእል ኩነታት ኣስተውዒልካ ትሪኦ ኣለካ ቻይና ናይ ነዊሕ ዓመታት ፕላን ገይራ ትኸይድ ሃገር ምዃና ብየማንን ፀጋምና ንሰምዕ ዘለና ካብቲ ዝገብርዎ ዘለው ሓደ እዚኣ ስምዑ ለ ሕጂ ናይ 5 ዓመት ፕላን ናቶም እንታይ ከም ዝመስል Brian Quinn is joining me here on set. You're starting, aren't you, Brian, in China? The latest data showing mounting headwinds for the world's #2 economy. So, Stuart, the Chinese economy. ሚድያ ናይ ኤውሮፓ ቻይና ትወድቃላ ቁጠቦም ሕማቅ ኣሎ ሽግር ኣለዎም ኣብ ፀገም ወዲቆም ኣለዉ ጥራዮም ዝብሉ ንባዕሎም ኣብ ምንታይ ኣለዉ ብዛዕቦም ኣይዛረቡን እዮም ጂዲፒ ግሮውት ረይዎ ቁጠባ ናይ ቻይና 4.8% ይዓብሎ ናይ ኤውሮፓ እኳ ይዓቢ የለን ብዛዕቦም ግን ኣይዛረቡን እዮም 4.8% ዝዓቢ ዘሎ 5% ኣይዓበየን ኢሎም ቻይና ቁጠባ ናታ ኣብ ቀልውላዊ ዘሎ ኢሎም ክነግሩካ ከለዉ ሲ it's just unbelievable I don't know man ኩሉ እቲ ፓራሚተር ዝጥቀምሉ ዘለው ንቻይና ክሳዕ ክንዱ ኣገዳሲ ዲያ ኣገዳስን ቁጠባ ናይ ቻይና ዲ ዝወድቕ ዘሎ ናትኩም ኩነታት ናትኩም ኣብ ከመይ ኣሎ it's crazy ሓደ ቁጠባ ይዓቢ ከም ዘሎ ኢና ንርኢ ዘለና 4.8 ናይ ትሪልዮናት ቁጠባ ዘለዎ ክንምንታይ ቤት ክገብር ከም ዝኽእል ኢንዳስትሪያል ኣውትፑት ረይዎ 6.5% ወሲኹ ይብሉ ኣለዉ ግን ንሳቶም ሰፕተምበር ኒው ሆም ፕራይስስ 0.04 ወዲቑ ፕሮፐርቲ ኢንቨስትመንት again ቻይና ካብቲ ናይ ሪል ስቴት ወፂኣ ኣብ ቴክኖሎጂ ሽፍት ክትገብር ከም ትፍትን ዘላ ብኩሉ መንገዲ ኢና ንርኢ ዘለና ንሳቶም ግን ሕማቕ ዜና ናይ ቻይና ካበይ ክንረክብ ንኽእል እንታይ ክንገብር ንኽእል ካብ ዝብል ዘረባ ትምኒት ትሪእዎ ኣለኹም ንሳቶም ብቴክኖሎጂ ንዓለም ከዕብድዋ እናደለዩ ከለዉ ቻይና ንሳቶም ግን ናይ ቻይና ቁጠባ ይወድቕ ኣሎ ክብሉ 20 ዓመት ገይሮም ኣለዉ ኢን ሪያሊቲ ንሪኦ ኣለና ናይ መን ቁጠባ እዩ ዝወድቕ ዘሎ ብፍላይ ኤውሮፓ ክሓፍሪ ዝግቦም ዛዕባ ቁጠባ ክዛረቡ ተኮይኖም ኣብዚ ሓንቲ ዜና ነይራቶም in Beijing for what's known as the Fourth Plenum. It's number 4 out of the 7 major meetings that take place over the 5-year term of the party's Central Committee. It is at this one that top leaders map out the country's next 5-year plan. The last such plan saw the government focus on supporting green technologies like solar panels in advance. Power gathers behind the red flag. China to 2030. እንታይና ንርኢ ዘለና ቻይና መራሕትናታ ናይ 5 ኣብ ሓደ ኮንፈረንስ ተኣኪቦም እንታይ ይገብሩ ኣለዉ እዮም ዝበሃሉ ዘለዉ ናይ 5 ዓመት ፕላን የውፅኡ ኣለዉ ኣብ ውሽጢ 5 ዓመት ኣበይ ቦታ ክንፀንሕ ኣለና እንታይ ኢና ክንገብር ዘለና ኣበይ ቦታ እንተተረኸብና እዩ ዘዋፅኣና ብዝብል ሓንቲ ሪፖርት ነይራት ንካልእ ፅቡቅ ጌራ ከተርእየና ትኽእል እቲ ቀንዲ ዘገድስ ዘሎ ንሳቶም ዝደልይዎ ዘሎ ኣበይ ናይ ቦታ ገለ ሓንቲ ፅሕፍቲ ነይራ ቻይና ኣበይ ናይ ቦታ ክትበፂሕ ከም ዝደልይዋ ዘለዉ ኣበይ ቦታ እዮም ዕዉታት ክኾኑ ዝደልዩ ዘለዉ ቻርት ነይራ I couldn't find it now ንሓን ኣብ ካልእ ግዜ ከምፃልኩም ክፍትነ ምክንያቱ they really have a plan ቻይና ድሕሪ 5 ዓመት ድሕሪ 10 ዓመት ኣበይ ቦታ ክትህሉ ምዃና ንፁር ዝኾነ ፕላን ሒዛ ትኸይድ ዘላ ሃገር እያ ብግምጣሉ ኣሜሪካ እንታይ ትገብር ኣላ ብዘይ ፕላን ኣብ ውሽጢ ሶምናት ሓንሳብ ታሪፍ ትገብር ሓንሳብ ናብዚ ትኸይድ ሓንሳብ ናብዚ ትኸይድ ሓንሳብ ነዚ ትሃርም ሓንሳብ ነዚ ትገብር እንታይ ኢና ንርኢ ዘለና ካብ ቻይና ክንመሃሮ ዝግባኣና ነገር እንተሎ ሓደ ሃገር ብፕላን ዝኸይድ ብስትራቴጂ ዝኸይድ ልዕሊ ኩሉ ድማ ነቲ ስትራቴጂ ከመይ ኢሎም ተኣኪቦም ይህንድስዎ ኣለዉ ኣነ እቲ ካብ ኩሉ ካብ ቻይና ዝምስጠኒ ነገር እንተሎ እቲ መርሕነት ናይቲ ሃገር ዋላ እኳ ለባማት መራሕቲ እንተለዎ ከመይ ኢሉ ምስ ፕራይቬት ሴክተር ኮፍ ኢሉ ይዘራረብ ከመይ ኢሉ ምስቶም ቴክኖሎጂ ሴክተርስ ይዛረብ ከምኡ ድማ እቲ ፖለቲካል ቢሮ ከመይ ኢሉ ተኣኪባቡ ነቲ ኩነት ረእይዎ ኣብዚ I really love እቲ መንግስቲ ክሳዕ ክንደይ ጥንቃቐ መቲክሎስሊ ፕላን ይገብር
ንዝመፁ ዘሎ ሓደጋታት ብኩሎም ምሁራቱ ቢዝነስ ፒፕል ናቱ አንትርፕረነርስ ናቱ ቴክኖሎጂስትስ ናቱ ታሪካውያን ክእላታት ናቱ ዲፕሎማሲያውያን ክእላታት ናቱ ኣዋህሊሉ ብሓደ ኮይኑ ናይ ሓንቲ ዓመት ዘይኮነ ናይ 5 ዓመት ናይ 10 ዓመት ናይ 15 ዓመት እዚ ቻይና ኣብ 2015 ኮይናቶ ዘላ ኣብ 2015 ዘውፅዎ ፕላን እዩ ነይሩ 2015 ኮይኖም ድሕሪ 10 ዓመት ቻይና ኣብዚ ዓውድታት እዚ ቀዳመይቲ ክትከውን ኣለዋ ኢሎም ኣብ ግሪን ኤነርጂ ኣብዚ ናይ ቴክኖሎጂ ብግሪን ኤነርጂ ዝኸውን ካልእ ናይ AI ቴክኖሎጂስ ከምኡውን ኣብዚ ናይ ካብ ናይ ሪል ስቴት ናብ ቴክኖሎጂ ዘተኮረ ቁጠባ ንክትከይድ ዝበሃል ዝነበረ ሽዑ ደውፅዎ ሎሚ ኣብ ግብሪ ይውዕል ከም ዘሎ እዮም ዝነግሩ ዘሎ ከምዚ ዓይነት ፕላን ጌርካ ትኸይድ ኮይንካ ድማ ዓወት ናይ ግድን እዩ ምክንያቱ ኩሉ እቲ መንግስትን ዝተቃነየ ኣገባብ ሓንቲ ካብ ዝለንቀነ ዝራኽዋ ናይ ቻይና ሃይቴክሲ ራይዋስ ክትግረሙ እዘን መኻይን እዚአን መዓስ ኣብ ኤሮጳ ይመፃ ጥራየ ዝብል ዘለኹ ኣነ ክገዝእ ተኮይነሲ ኔክስት መኪና ናተይ በዚአን ጥራይ ክቅይራ ዝኽእል እምበር መኪና ክገዝእ ድሌት የብለይ ሉክ ኣት ዲስ ኣሚን ኣውቲስታ የድልየካ ንድሕሪ ሕጂ እታ መኪና ባዕላ ትወፅእ ባዕልካ ወሪድካ ኣብቲ ቦታ ኮይና ካብቲ ፓርኪን ጭቅጭቅ ዘለዎ ፓርኪን ወፅያ ኣብቲ ስኻ ትደልያ ቦታ ጠው ትብላላ ባዕላ ድማ እታ መኪና ኪድ ፓርክ ግበረ ትብላ ኣብቲ ፓርኪን ባዕላ ኣትያ ፓርክ ትኸውን ንስኻ ክትወፅእ ከለካ ድማ ካብቲ ዘለካዮ ኣብዚ ቦታ ምፅኒ ትብላ መፅያ ትመፀካ እታ መኪና ድማ ናትካ ኣሲስተንት ኣሚን ትዝበለፅ ኣውቲስታ ዝበሃል ከምዚ ገይሩ ክሰርሓልካ ይክእልኒ ሰብ ስለ ዝኾነ ሉክ ኣት ዲስ እታ መኪና እስከመይ ኢላረ ንሳ እናቐረበታ ናብኣ ትኸይድ ንሳ ክትከይድ ከላ ናብኣ ትመፅእ ቬትሮ ክትከፍት ተደሊኻ ኢድካ ከይትጥቀምረ እዩ ምልክት ኢድካ ጥራይ ምስ ገበርካሉ ከመይ ኢሉ እቲ ቬትሮ ይኽፈት ይዕፆ ኣሚን ከመይ ጌርካ ካብዚ ቴክኖሎጂ እዚ ክትወዳደር ትኽእል ኣይ ካና ብሊቭ ኣሜሪካ ይኹን ኤሮጳ ምዝ ክወዳደር ዝኽእል ቴክኖሎጂ ንርኢ ኣለና ሶሪ እታ መኪና ኣነ ካብ ዝመፅእ ዋላ ሓንቲ ቀይረትና ኣብዚ ቁሩብ ተስላያ እታ ተወዳዳሪት ትበሃል ብቴክኖሎጂ እቶም ካልኦት ኩላቶም ደቂሶም እዮም ስለዚ ኤሮጳ they have no chance አንጻር ኣሜሪካ ተወዳዲሮም ንኣሜሪካ ኖ አንጻር ቻይና ተወዳዲሮም ንቻይና ኣውዲቆም ንቻይና ስዒሮም ዓብ ነገር ንክገብሩ ዘሎ ተኽእሎ ኣዝዩ ፀቢብ እዩ ንሕና ድማ ካብ ቻይና ክንመሃር ኣለና ናይ ቻይና ሞዴል ክንክተል ኣለና ክንብል ከለና ምቕዳሕ ፅቡቅ እዩ ወይ እውን ከም ቻይና እንትኾንካ ጥራይ ዝሓልፈልካ ክብል ኢለ ይኮንኩን ብሓፈሻ ንሳቶም ዝኽተልዎ ዘሎ ቴክኖሎጂ ይሰርሓሎም ኣሎ ኣብዚ እውን ረአዩ ምናልባት ትራንስሌሽን Welcome to the future. ኣተርጉምቲ ኮይንኩም ትሰርሑ ዘለኹም እንታይ ይመፀኩም ከም ዘሎ ስምዑ ብዚ Welcome to China. Welcome to the future. We have a translation system here on both sides. My friend over on this side here is going to speak Chinese. I'm going to speak English. And you're going to witness translation right in front of your very eyes. First of all, I press on here, English. Hello there, my name is Simon. I come from London. Have you ever been to England? 我还没有去过英国。 ከም ትሪእዎ ዘለኹም እዚ ቴክኖሎጂ እዚ እንታይ እዩ ኣብ ዝኾነ ይኹን መንግስቲ ቤት ፅሕፈት ኣብ ቤት ፅሕፈት ክትከይድ ከለኻ ኣብ ኤርፖርት ክትከይድ ከለኻ ኣብ ገለ ድሕሪ ሕጂ ኣብ ዘይትፈልጦ ቋንቋ ኣብቲ ኤርፖርት ምስቲ ሰብቲ ንርዳእ ክሽገር ስለ ትኽእል በታ ቋንቋኻ ክሊክ ጌርካ ብፍላይ እንግሊሽ ትዛረብ ወይ እውን ናይ ኤውሮጳ ቋንቋታት ትዛረቡ ዓረብ ትኽእሉ ዝቐለለ ክኸውን ምክንያቱ ቀልጢፉ ዝትርጎም ስለ ዝኾነ ከምዚኣ ጌርካ ትዛረቦም ብንየው ድማ ትክክለኛ መልሲ ይመፀካ ተርጓማ የድልየካ ካልእ የድልየካ ኣብ ልዕሊኡ ዳቢስታ ገይሮም ዝሰርሕዎ ኣሎ ቴክኖሎጂ ንምንታይ ይቕየር ከም ዘሎ ቻይና ድማ ነቲ ቴክኖሎጂ ኣይዶነ ናበዮም ከብፅሕዎ ደልዮም ኣይ ሪሊ ዶንት አንደርስታንድ ግን ክትጥቀምሉ ጥራይ ዘለኩም ናይ መወዳእታ ምኽርናተይ ድማ Well, let me ask you a different question because you just said that you might not do it personally. Do you own crypto and any Bitcoin or Ethereum? Would you play around with this? I do. Yeah, I think it's reasonable to own it as a part of a diversified portfolio. And I'm not giving anybody investment advice, by the way. When did you get interested in it? I've been interested in it for a while. እዚ ናይ ኣፕል ኣይፎን ቴሌፎናት ሓላፊ ሲኢኦ ናቶም እዩ ኩሎም ቶም ቢልዮነራት ኢሎን ማስክ ይኹን እዚ ኩላቶም ኣብ ቢትኮይን ናብ ክሪፕቶ ኣብ ልዕሊ እቲ ስቶክ ናይ ካምፓኒዮምን ናይ ካልእ ፖርትፎሊዮን ኢንቨስት ይገብሩ ኣለዉ ንስኻ ካብዚ ንላዕሊ ወይ ንስኻ ካብዚ ንላዕሊ ፈሊጠ ኢልካ ዘይትገብር ተለኻ ዩር ጀስት በታሽምካ ክንፅውዓካ ዩር ሉዘር ክትከስር ኢኻ ከሲርካ ኣለኻ ትከስር ኢኻ ምክንያቱ ሊስን ቱ ዲስ ፒፕል ዶናልድ ትራምፕ ካልኦት ኩሎም መራሕቲ ብፍላይ ኣነ ኣብዚ ዓውዲ እዚ ኣም ቨሪ ፓሽነት ሂወትካ ክትቅይር ብቁጠባ ትደሊ ተኮይንካ ነዚ ምክሪ እዚ ንዓይልካ ዘይኮነስ ንነብስካ ኢልካ ሰሚዕካ fear that I hear is that there's still this perception that digital assets are not welcome in the mainstream economy, and let me promise you that our effort to change the policy is
purely about changing that. We want our fellow Americans to know that crypto and digital assets, and particularly Bitcoin, are part of the mainstream economy. ስለዚህ ዶናልድ ትራምፕ ምክትል ናቱ ይዝትሪዎ ደሎም ጄዲ ቫንስ ክሪፕቶ ኣካል ናይ ቁጠባ ሜይንስትሪም ክንገብሮ ኢና ኣብ ኩሉ ስእላት ድማ ክትረኽብዎ ይኹን ይብሉና ኣለዉ ስለዚ ኣሜሪካ ቢልዮነራት ቴክኖክራትስ ኩላቶም ይጥቀምሉ ኣለው ንስኻ ዘይትጥቀመሉ ኣብ ጌጋዩ ፕሊዝ ነዚ ኣስተውዒልኩም መጽናዕቲ ጌርኩም ተጠቐምሉ نخيد حجاب كالا أرسل ፋኖ ኃይሎችም ይሁን የመከላከያ ሰራዊቱ ከባድ ውጊያ ያደረገን ሲሉ ገለጹ። በክልሉ ርዕሰ መዲና ባህር ዳር አቅራቢያ እንደዚሁም በደቡብ ጎንደር መካነ ኢየሱስ የተደረጉ ውጊያዎች አመራሮች የተገደሉባቸው ከፍ ያለ ሰብአዊ ጉዳትም የተመዘገበባቸው ሆኗል። አሁንም የድሮን አሰሳዎች በክልሉ ሰማይ ላይም ቀጥለዋል። ባለፉት ቀናት ኩናት ኣብ ክልል አምሓራ አንጻር ፋኖ ሰፊሕ ዝኾነ ኩናት የካሂድ ከም ዘሎ እንኳላይቲ ብልጽግና በስተፈላለየ ማዕከናት ዜና ከብር ጀሚሩሎ ፋኖውን በወገኑ ማለት መከላከል እያደረገ ነው። አየር መንገዱ አካባቢ ፋኖ ኃይሎች ተቆጣጥረውታል። ደብረ ታቦር አየር መንገድ ተብሎ በሚጠራው አካባቢ ፋኖ ገብቶ ተቆጣጥሯል። በሌላ በሁለት አቅጣጫዎችም እንዲሁ ጥቃት ሰንዝሯል። ደብረ ታቦር ከተማ በዚህ ሰዓት በጣም ከፍተኛ ሽብር ላይ እና ድንጋጤ ላይ ነው ያለው። ሌላው በወልዲያ ከተማ ዛሬ 6 ሰዓት ተኩል ላይ በተደረገ ኦፕሬሽን ነው አየር መንገዱ ከምዚ ንሪኦ ዘለና እቲ ኩናት ኣዝዩ ከገጅፍ እና ሰፍሐ ይኸይድ ከም ዘሎን ኣምሓራ ድማ ብርግጽ ፋኖ ዝዓበየ ብድሆናቱ ሕጂ ከም ዘሎን እቲ ናይ ብልጽግና ዘለዎ ብዘለዎ ዓቕሚ ንኩሎም ቶም ፍሉይ ሓይልታት ዝበሃሉ እውን ናብቲ መከላከያ ዝብልዎ ዘለዉ እናኣተወ ብዙሕ ሰራዊት ኣብ ምስልጣን ከምኡ ድማ ዘለዎ ዓቕሚ ክጥቀም ይፍትን ከም ዘሎን ንኣብነት ኣብዚ ከም ዝብልዎ ዘለዉ ወላ ኣብዚ እውን ሓደ ሪፖርት ኣውፅይዎ ዝነበረ እንተሪኢና እንታይ ዝብል ኣብዚ ፋኖ ኣምሓራ ፋኖ ክሌይምስ ካፕቸር ኦፍ 30 ፕላስ ናይ ብልጽግና ሰራዊት ክሳብ 30 ልዕሊ 30 ተቆጻጺሩ ከም ዘሎ እዩ ዝንገር ዘሎ እቲ ኩናት ድማ ብዝሰፍሐ መልክዕ ይቕፅል ከም ዘሎ እዩ ዝነግር ኣብዚ ኣምሓራ ናሽናል እቲ ናይ ኣምሓራ ሓበራዊ ግንባር ዝበልዎ ብፍላይ እቲ መነሊክ ኮማንድ ኣናውንስድ the capture of 30 ኢትዮጵያ ናሽናል ናይ ሰራዊት ናይ ኢትዮጵያ ከም ዝተቆጻጸሩ ይነግር ኣሎ this capture occurred during clashes between ናይ ኣምሓራ ሓይልታትን ከምኡ ድማ ናይ ብልጽግና ሓይልታትን ከም ዘጋጠመ Common reports indicate that the Ethiopian government conducted over 19 drone attacks in North Wallo along with the ስለዚ ከባቢ 19 ወላ I think the report በብዙሕ መንገዲ verify ንክትገብሮ ከቢድ ዳይምበር ኣብ ካልእ እውን ከም ሰማዕኳነ እቲ ስታሊን እውን ሪፖርት ገይርዎ ከም ዝነበረ ክሳብ 25 መጥቃዕትታት ናይ ድሮን 27 መጥቃዕትታት ናይ ድሮን ተገይሩ ከም ዘሎ ይሄን ከአርብ ዛሬ እንግዲህ ቅዳሜ ነው ትናንት ጀምሮ እስከ ዛሬ 27 ድሮን አማራ ክልል ላይ ጥሏል 27 የድሮን ጥቃት ፈጽሟል ፌደራል መንግስት በአማራ ክልል ላይ እና ይሄም ለሚዲያ ሆነ ምን ይላሉ እነሱ አማራ ክልል 27 ድሮን በሁለት ቀን በአንድ ቀን እየደበደበ ጦርነት ይቁም የትግራይ ወንድሞቻችን ጦርነት ይቁም እያሉን ነው ሐዋት ሰማታት ተቀጣምጦ የሚልኩ ልጆች አሉ ሶሻል ሚዲያ ላይ ያሉ በደም ዴሊብሬት ይሄ እንትን የሚያቀብሉም አጀንዳ እንታይ ዝብል ዘሎ ብሓፈሻ እቲ ኩናት ናበይ ገጹ ይኸይድ ከም ዘሎ ንምንታይ ዕላማ ይግበር ከም ዘሎ ክንርዳእና ክኽእል ኣሎ ምክንያቱ ኣብ ኣምሓራ ኣብ ውሽጢ ሓደ መዓልቲ 27 መጥቃዕትታት ናይ ድሮን ከም ዝተካየደ ክንገር ከሎ እዚ ድማ ኣብ ክልል ኣምሓራ ዘሎ ሓይሊ ፋኖ ማለት እዩ ምስ ካልኦት ሓይልታት ወይ እውን ኣብ ልዕሊ ኣምሓራን ኣብ ልዕሊ ፋኖን ዘለዎ ፅልን ኣብ ልዕሊ ተጋሩ ብፍላይ ምስ ህወሓትን ኣብ ሰራዊትን ዘለዎ ፅሊ እቲ ኩናት በዓሉ ምስክር ስለ ዝኾነ ቅድሚ ሕጂ ዘጋጠመ ከምዚ ኩነታት ከሎ ትግራይ ኩናት ተወበል ሰራዊት ኢዱ የውርድ ኣብ ልዕሊ ድማ ሰራዊት ዕግርግር ሰላማዊ ሰልፊ ገለ ተጋሩ ዝፅበዮም ዘሎ ኩነታት ፅኒሕልና ክንሪኦ ኢና ብዓብዩ ግን ኣብ ክልል ኣምሓራ ዝግበር ዘሎ ኩነታት ተሪኻዮ ኣምሓራ ወይ እውን ፋኖ ናይ ብሓቂ ከቢድ ብድሆ ከም ዘለዎምን ንኣብ ድማ ናይ ብሓቂ በዲሆም ከም ዘለዎ ምክንያቱ ገጅፍ ሰራዊት ያንቀሳቂሱ ዘሎ ኣብቲ ክልል ኣምሓራ ኣብዚ እውን ስምዕዎ ትማሊ ንፋኖ ብኸመይ ይሪኦ ነይሩ ሎሚ ከመይ ኣሎ ኣብዚ እስከ ስምዑ ያለመታከት አጠናቀናቸዋል ሰላም ሰፍኗል ተደምስሷል እያሉ ሲናገሩ ነው የሚታወሱት እነዚህን በጥቂቱ ማስተው በሚገባ በተጨባጭ በሪፖርት ማቅረብ የሚችለው 90% መተናቸዋል ጽንፈኛን ኃይል
ከጥቅም ውጭ ሆኗል። አሁን ምንም ማድረግ ወደማይችልበት ደረጃ እያደረስነው ነው ያለነው። ጠላትን ስትራቴጂካሊ ያዛብተዋል። በክልሉ ውስጥ ፍላጎቱን የሚያስፈጽም ፊት ለፊት የሚመክት ወይም የሚያጠቃ ሕጂ ከም ዝንሪኦ ዘለና ንጸላኢ ክሳብ 9% ብሪፖርት ደረጃ 900 ኣዳኺምና ያለና ብኩሉ ኣዋዲቕና ያለና ዝብሉ ዝነበረ እዚ ሕጂ ይኮነን ኣቐድም ኣቢሉ ዝተባሃለ እዩ። ስለዚ 900 ዘዳኸምካ ሰራዊት ከምዚ ኢሉ ወይ እውን ዕጡቕ ጉጅለ ከምዚ ኢሉ ክቃወመካ ይኽእል ዶ? ክንዲዚ ዓይነት ተፃቦን ክንዲዚ ዓይነት መኸተን ከጋጥመካ ይኽእል ዶ? ነፍሱ ዝኻለ መልሲ ኣብቲ ሕቶ እዩ ዘሎ። ስለዚ ንሪኦ ዘለና ብኣፉ ዝብሎ ዘሎን ኣብ ግብሪ ነንበይኑ ምዃኑን እንተኾነ ኣብይ ኣሕመድ ዝርከባ ሓይሊ ኩሉ ዘለዎ ሓይሊ ናብ ፋኖ ይጥቀመሉ ከም ዘሎን እቶም ካልኦት ሓይልታት ድማ ብፍላይ ብወገን ትግራይ እንታይ ይፅበዮም ከም ዘሎ ይርእዩ ኣለዉ። ስለዚ ብሓፈሻ ኩናት ናይ ኣምሓራ ኣዝዩ እናበርትዐ ይመፅእ ከም ዘሎን ኣብይ ኣሕመድ ድማ ኣብ ክልል ኣምሓራ ንፋኖ ከዳኽም ወይ እውን ገለ ወይ እውን ንዑ ክስዕር ተዘይክኢሉ ኣብ ካልእ ቦታ ዝኾነ ነገር ዕድል የብሉን። ስለዚ ኩላ እዛ ዝገብራ ዘለዋ እታ ኩላ ክገብራ ዝኽእል ዓቕሙ ዘፍቅዶ ዘበለ ኩሉ ክገብሮ ዝኽእል ይገብር ኣሎ። ብግምጣሉ ድማ ከተንብብ ኣለካ እቲ መጥቃዕትን ሓይልን ናይ ኣብ ልዕሊ ኣምሓራ ዝገብሮ ዘሎ ንህዝቢ ኣምሓራ እንታይ ይገብሮ ኣሎ? ህዝቢ ኣምሓራ መሊሱ ክሕርን ይገብሮ ኣሎ። ኣብ ስምዕዎን ነፍጥ አንስቶ እየተዋጋ ነው አይደል? በደል በዛበት አይደል? እንግዲህ ላለፉት ስንት ዓመታት የለም በዚህ ዘመን መሳሪያ አንስቶ መዋጋት እንትን ነው ምናምን ሊል ይችላል አይደል? ግን ደግሞ በሰልፍ ሲናገር ነበር። የፈለከውን አይነት ማሽንገን የፈለከውን አይነት የድሮን እንትን ብትተኩስና ብታረግ ማህበረሰብ ከተቆጣ አትመልሰው። የተጀመሩ ጦርነቶች መቆም አለባቸው። ተኩስ አቁምን ጨክኖ የሚያውጀው መንግስት ነው በመጀመሪያ። ብሓፈሻ እንታዮም ዝብሉ ዘለው ክንዲ ዝገበረ እንተገበረ ማሽናት ይኹን ካልእ ሓፂን ተተጠቀመ እቲ ኩናት ክብርቲ እምበር ክፈኩስ ኣይኮነን። ስለምንታይ ንህዝቢ ነቶም ጀጋኑ ዝወድቁ ዘሎ ወይ እውን እቲ ናይ ፋኖ ሰራዊት ዝወድቅ ዘሎ ኣብ ቅድሚ ህዝቡ ኣብ መንጎ ህዝቡ ኣብ ክልሉ ኣብ መሬቱ ኣብ ርእሱ ዝወድቅ ዘሎ እዚ ድማ መጠን ኣቢ ዝሃረመ መጠኑ እቲ ሕራነ ክብርቲ እዩ። ዋላ እቲ ምስ ብልፅግና ዘሎ ሰራዊት ናይ ኣምሓራ ማለት እዩ ይርኢ ኣሎ ዓዲ ድበርስ ዘሎ ህዝቢ ዝቕተል ዘሎ ባዕንጎ እንታይ ይፅበየኩም ዘሎ ይርኢ ኣሎ። ዋላ ኣቢ እውን ንባዕሉ ጽንዕ ኢሉ ነቶም ሰራዊት ከምቶም ናይ ትግራይ ዝገበሮም ክግልፎም ምዃኑ ፍሉጥ እዩ። ነቶም ጀነራላት ኮድሮ ቀስ ብቀስ ከኣልዮም ጀሚሩ ኣሎ እዩ። ስለዚ እዚ ኩነታት እዚ ብቐሊሉ ናበይ ገፁ ክኸይድ ከም ዝኽእል ናበይ ገፁ ክምዕብል ከም ዝኽእል ኩሉ ሰብ ዝፈልጦ እዩ። ፋኖ ድማ እቲ ዝግበር ዘሎ መጥቃዕቲ ቀዳይ ነገር ፋኖ ኣብ ሓደ በረኻ ጥራይ ዘሎ ብውሱን ዓቕሚ ናብ ናይ ሓደ ጉጅለ ናይ ሓደ ቦታ ኣይኮነን። ኣብ ዝተፈላለየ ቦታ ዘሎ ካብ ውሽጢ እቲ ህዝቢ ዝፈልፈለ ብህዝቢ ዝድገፍ ዘሎ ኣብ ህዝቢ ምስ ህዝቢ ተዓቂቡ ዘሎ ሓይሊ እዩ። ስለዚ ብከምዚ ዓይነት ወታደራዊ ዓቕሚ ከተዳኽሞ ከቢድ እዩ። ፖለቲካዊ መፍትሒ ክትገብር ዘለካ መጠን ድሮናትን መጥቃዕትን ዝገበርካ ድማ መፍትሒ ክህሉ ይክእልኒ እዩ። ስለዚ ዋላ እቲ ፋኖ ቀደም ብዙሕ ዘይድግፎ ዝነበረ ነቲ ቃልሲ ናይ ፋኖ ከኣምነሉን ክድግፎን ኢና ንርኢ ዘለና። ብግምጣሉ ሓደ መዓልቲ ክበክን ክእውን ዝውዕል ሰራዊት ክማረኽ ዝውዕል ሰራዊት አከንደ ንፋኖ ክስዕር የዝብል እንታይ ክብል ይውዕል ኣሎ። በቃ ሀገር ቤት ግባ እናሳ እናት ይርዳ የኔ ዓላማ ሌላ ነው። ሐሳቤም ቀይ ባህር ነው። ቀይ ባህር አስመልሼ ሐሳብ ላይ በሰራለሁ። ሐሳብ ላይ በሰርቼ ፋኖንም ወዳትቼ ሸነንም ወዳትቼ ሐሳብ ላይ በሰርቼ ቲክቶክም መኮምኮም ነው ያማን የሳይ ስማ በቃ ሀገር ቤት ግባ እናሳ كم تسمعوهم زلهم كم زعينت هديد عصبات يدو جزا سري هدو أب عصب كيت كاس حنت نجاري خاخد قبر تغل مقابر كاترها كثر حق تغلمبر كم يخاز حلفو دحن نزيا عرس زياقوا زيادة تعم غيرهم زملسوا زملسا أول سعيد سلزلو نا أول سعيد كقت فليه مخنياتو نزيهم أول سعيد يزخولهم هنا كم تزدل لكم اللي سلم سلزين خلص إنه هلا أول سعيد كما تسكم يجن أبزياس كزيا سمعوها ትግራይ ሲዝን የሆነ የፖለቲካ ፓርቲ የአማራ ህዝብ የለውም። የትግል ፓርቲ ነው ታውቅ። ለምሳሌ ኦሮሞ ጋር ብትሄድ ኦነግ የሚባላላቸው፣ ሶማሌ ጋር ብትሄድ የሶማሌ ነፃ አውጪ የሚባላላቸው፣ ትግራይ ጋር ብትመጣ ቲፒኤልኤፍ አለ። አማራ ክልል ላይ ግን ያኑሩ አያውቅም። ምክንያቱም አማራ ሁልጊዜ ራሱን ኢትዮጵያዊ ነኝ በሚል ካለው ፓርቲ ጋር አብሮ እየተጣመረ ነው እንጂ የራሱ የሆነ አማራ የራሱ የሚባል የትግል ፓርቲ ኑሮት አያውቅም። ኢህአፓንሲዮን ተቀላቅሎ ነው ኢሶም በለው ተቀላቅሎ ነው የነልደቱን ፓርቲን በለው የነብርሃኑ ነጋን በለው ማንም ሲመጣ እየተቀላቀለ ነው። የራሱ የትግል ፓርቲ ለመጀመሪያ ጊዜ ነው አሁን
አማራን የሚወክል የአማራን ጥያቄ የያዘ ስለ አማራ ብቻ የሚሟገት የትግል ፓርቲ እየመሰረተ ያለው አሁን ነው። እንታይ ትብል ዘላ ኣብ ፖለቲካ ናይ ኢትዮጵያ እንተሪኻ ኣምሓራ ኩሉ ግዜ ኢትዮጵያዊ ብምባል ንሰራዊት ናይ ኢትዮጵያ ብኢትዮጵያ ዝሓስብ እምበር ናቱ ሓይሊ ሃልይዎ ይፈልጥን እዩ ዝዓበየ ፀገም ናቶም ድማ እዚ እዩ ስልጣን ናይ ኢትዮጵያ ኩሉ ግዜ ወታደራዊ ዓቕምን መላዓዓልን ዝነበሮም ሓይልታት እዮም መፂኦም ዝሕዝዎ ነይሮም ህወሓት መፂኡ ሰውራ ኣካይዱ ኣዲስ ኣበባ ኮፍ ኢሉ ን27 ዓመት ኣመሓዲሩ ድሕሪኡ ኦነግ ዝበሃል ካልኦት ሓይልታት ዕጡቃት ሚሊሻታት ናቱ ኩላቶም ተንቀሳቂሶም ምስ ውሽጣዊ ህዝቢ ኮይኖም መፂኦም ስልጣን ተቆፃፂሮም ካልኦት ክልላት ድማ ኩሎም ካልኩሌሽን ኣለዎም ሶማል ናይ ወጋደን ዕጡቅ ጉጅለ ኣለዎ ንሶማል ሓራ ከውፅእ ዝብል ዓፋር ስፔሻል ፎርስስ ኣለዎ ትግራይ ህወሓት ኣለዎ ቲዲኤፍ ካ ኣለዎ ምጅ ማለት እዩ ኣምሓራ ግን ወታደራዊ ዓቕሚ ወላ እውን ፖለቲካዊ ፓርቲ ናይ ኣምሓራ ዝብል ኣይነበሮምን ስለዚ ኣምሓራ በፂሕዎ ዘሎ ኩነታት ኣብዚ እዋን እዚ ኣብ ዝሓለፈ 70 ዓመት ዘይነበሮም እዮም ዝብሉ ዘሎ ንኣቢ ድማ ዝሰልጠነ ቴክኖሎጂካዊ ወታደራዊ ዓቕሚ ሒዘ ኣለኹ ኢሉ ዝፍክር ንዘሎ ካብ ዜሮ ተበጊሶም እዮም ዝምክትዎ ዘሎ ካብ ዜሮ ተበጊሶም ብረትን ካዝናን ጥራይ ሒዞም ተበጊሶም እዮም ኣብዚ ደረጃ በፂሖም ዘለዉ ስለዚ ነዚ ሓይሊ እዚ ሕጂ ስዒሩ ካልእ ነገር ክቕይር ማለት ኣዝዩ ከቢድ እዩ ምክንያቱ ኣምሓራ ዲማንድ ናቶም ሕጂ ይክእሉ ወላ እኳ እቶም ኣብ መንጎኦም ብዙሕ ፀገማት ኣለዎም እቶም ፋኖ ዝበሃሉ ዘለዉ ሓደ ነገር ግን ናብርሃሎም ይመፅእ ኣሎ ፖለቲካዊ ዕላማ ናቶም ብቕልፅሞም ጥራዮም ክበፅሕዎ ዝኽእሉ እምበር ፖለቲካዊ ቃልሲ ከምዚ ናይ በዓል ልደቱ ደገሎ ድበሃል ዝነበረ ኢትስ ናት ጎና ሃፕን ቅድሚ ሕጂ የጋጥመን ድሕሪ ሕጂ ድማ ክጋጥም ኣይክእልን እዩ ስለዚ ህዝቢ ኣምሓራ ብቕልፅሙ ይዋጋእ ወታደራዊ ዓቕሚ ኣቑይሙ ኣሎ እዚ ህዝቢ ኣምሓራ ድማ ተረዲይዎ ኣሎ ኣብ ኣዲስ ኣበባ ስልጣን ክህልወና እንተኮይኑ ወታደራዊ ዓቕምናትና ዝሓየለ ክኸውን ኣለዎ ዝብል ዕላማ ስለ ዘሎ እዩ ብዙሕ መንእሰይ ዝስለፎ ዘሎ ብግምጣሉ ድማ ኣብይ ኣሕመድ ንኦሮሞ ንካልእ ክልላት ክንምንታይ ኢንቨስትመንት ይገብሩ ኣሎ ካብቲ ሃብቲ ናይቲ ሃገር ንዓታቶም ግን ክንምንታይ ንድሕረት ገጾም ይኸዱ ኣለዉ ስለዚ ነዚ ነገር ክቕይርዎ እንተኮይኖምን ሓንሳብ እናሓዋሩን ናይ ግድን ን4 ኪሎ ዘሎ ስርዓት ከነቃንቅዎ ክእሉ ኣለዎም ክፍንቅልዎ ክእሉ ኣለዎም እዚ ድማ ናይ ብሓቂ ኣብዚ ሕጂ ዘለናዮ መድረክ ኣብይ ኣሕመድ ከይቀደመካ ቀድሞ እዩ ኣብይ ኣሕመድ ንባዕሉ ነታ ዘላቶ ናይ ኣምሓራ ብድሆ ነዚ ናይ ፋኖ ጠቕላላ ክምንቅሶ እዩ ዘሎ ኣብ ኢትዮጵያ ንጉስ ኮይኑ ኣመሓዳሪ ኮይኑ ክቅፅል ድሕሪ ኮይኑ ነዚ ናይ ኣምሓራ ቃልሲ ክድምስሶ ኣሎ ንዑ እንተሰሊጥዎ ድማ ከይማዕበለ ከሎ ከም ህወሓት ደረጃ ተኮይኑ ብድሆ ከም ዝኸውን ስለ ዝፈልጥ ክድምስሶ ክሕምሽሾ ክኽእል ኣሎ እቲ ጉዳይ ድማ ብፖለቲካዊ መፍትሒ ክትገብሮ ትኽእል ነገር ከም ዘይኮነ በዚኻ ትፈልጥ እዚ ዓይነት ኣካይዳ ድማ ተተሓሒዝካ ተለኻኺምካ ክትጠፍኣሉ ትኽእል መንገዲ ምዃኑ ኢና ንርኢ ዘለና ኤኒዌይ ኢትዮጵያ ኣብ ከመይ ኩነታት ወዲቓ ከም ዘላ ነዚ እናራና እንተቐፂልና ኢና ስለዚ እዚ ዝቕፅል ዘሎ ኣካይዳ እዚ ዝኸይድ ዘሎ መንገዲ ነታ ሃገር ኣብ ከመይ ኣበይ ቦታ እዩ ክገድፋ ኣበይ ቦታ እዩ ከደው ክበሃል መን እዩ ከደው ከብሎም ነዞም ኩሎም ምክንያቱ መጠን ብዙሕ ደም ዝፈሰሰ መጠኑ ንክትዓርቆምን ከቢድ እናኾነ እዩ ዝመፅእ ኤኒዌይ እቲ ኩነታት ካብ ኢትዮጵያ ናብ ትግራይ ገፅኻ ብኸመይ መንገዲ የስግርዎ ኣለዉ ምክንያቱ ኣት ሴም ታይም ውግእ ምዃኑ ዘይተርፍ ተኮይኑ ኣብ ኩሉ ከተልግበለካ ዝብል ኣካይዳ ድማ ንርኢ ኣለና ሓደ ካብቲ ኣብ ትግራይ ዝካየድ ዘሎ ድማ እዚ ስምዑ ሕጂ እዚ ንሪኦ ዘለና እንታይ እዩ እቶም እቲ ናዕቢ ናይ ትግራይ ንምንታይ እናኸፈ ይመፅእ ከም ዘሎ ኣብዚ እንታይ ኢሎም ፅሒፎም ነይሮም እዚ ጉዳይ ናይ ትግራይ ኣቃሊልካ ዝረአ ከም ዘይኮነ ምክንያቱ ኣዝዩ ከቢድ ነገር ክኸውን ከም ዝኽእልን እቲ ብመንእሰያት ዝግበር ዘሎ ብፍላይ ብድሕሪ መጋረጃ መን ይደፈሎ ብዘይገድስ ሓንቲ ናይ መራሕቲ ናይ ትግራይ ብኸመይ ይርእይዎ ኣለዉ ብኸመይ ይንብቦ ኣለዉ ስምዑ ሃቦም ላእትና ቃዲሮም እዮም ክቡር ዓምሓሙ በቂዖም እዮም ተደሲቶም እዮም ቅድሚ ሕጂ መቐለ ክኣትዉ ከለዉ 2013 ከምኡ ዝተደሰቶ ይመስልን ዘሎ ሕቱኽቱኽ ዘሎ ሽርጉድ ክነግረኩም ኣይክእል መቐለ ያ ክእቶ ትግራይ ክቋፀሩ እዚ ይዳሎ እዚ ይስራሕ እዚ ይተኣርነብ እዚ ከምዚ ይኹን እዚ ይኹን ግን ከምቲ ዝበልኩሞ ሰራዊትና ሕቶ እዩ ዝሓተተ እምበር ትግራይ ከርክበኩም ይበል ከም ዝበለ ሰራዊት ይብልና ከም ዝበለ ህዝቢ ይብል ማለት እዛ ዝብላ ዘሎ ፖለቲካዊት ኩነታት እንድያ
أبي أحمدن أدخرتناتون تازبلت عدل كتكونم تخل الساعة جن اتعتو تادما نبكال نجر نخم عبل زلوا تقولوا أبزريو مور ما معتني يسوي عدز كم حدا الخل مور معتني صوم سيتاد لنا يديرهم شراش لك الله أنا كو أبوي تجرى لي شي هور جنرال مجاهد تجرى لي أم تجرى لي جينا تجرى لي نفلت لك خاجني جرى لي لك خا دواء أمريكان يبنيو أبوي جين 9 سلسلة دم بسيسو 8 سلسلة دم بسيسيو أنا نخزله دم بسيسيو فتحجين سينا هو خزون جيران ما رحت مخالفهم نأمن لهم هنا السلام كذاكين خودهم فتوتيهم هنا رسعنا لهم ما عاد يترى الله هذا حريران لما ما عاد تأثير رأي صومي كذا ولا عم تيجي حريران ما تسحاوي مالتي زلوا كنتات يوم زارب زلوا أب إثيوبيا زلوا أمين اتعتوا كأن بعل جتها شوردان ساعات كان زميل كذا نبري كبدا ما نسوي من يوم يومون أتي جنرالن حلافنا أبتي إثيوبيا كما عينتي وطالو ترى سبد ما بفلا يفتقرأي مالتيو ترى سبد ما أنت عينتي وطالو نرلنا إذا كنتات زي اسكليت كجبر كم زغلن أبكال نجر خيط كم زغلن أبتر ركب مستي بوليتيكاو ما راح يزق برود ما استزار بوس كسمعون عربي إسران كلتن مأتوي سراوي تجراي نزل تجراي كترتو جناسايدا ورار زفتصمو الفنتاويان حاجتات بمستنكراوي جننو تمكيتو صلاة زف تجراي تكجيدوم وعلي كفرمو زغبره جنا قرصواني أكال سراوي تجراي جنباردو زغنا سراوي عربي إسران كلتن ون أبدي استجبره نايلونا تجادلو أكلهم استسلفنا لهم قدمات حقوق صلاة الناس برنا كسابتا وعلي استفرمت العدد دمقات عوتات المزقاب أكلت ورقاو تاريخ قلنا جينا أهدينا دحرين فرام وعلي بريتيريا ون انتقني نحلوا سلامن ستان هزبي أو سمدونا لهم مكابتات نايب حلنا نسكران كبيت سجم منواورو تتصاويرنا بتأمانن تلقنا نفسنا منزيناينا بفلاي عم كتما مغلن كبابيان وحد ستان من رقيقات مستمدونا مسكالوت أكلات ستان هزونان بمتأسسان ليتن كترن بزي عرفتي هو حاتي كون ناي واحد تعتقد بالسراويت ونيولن هو حات منقص خوين تمرح لي يمرحوا تحت له حدش سجل مرة بوليتيكا يكون أنا عالم ذلي تايزي تفلطوتي أورلو كلام اسمه منقص تنجز مرحوا عند الله يزمرحوا أنا دما قال نعم أنا كايدا كيف تردما بقلتي أنا أمدنا بعد ناس كم رياض لنا نزا قداي زيا ذات تجارو نزا قداي زيا فتحهم ما أب نبور زخانة كنتات تتمليسهم عدل علوهم otherwise إذا جرزي نابكال public disobedience وين نعبي أنت تغيروا ساعات كان السويس دلنيرو نعبي كل على اللو بنعبت راينا نتناي تجراي زلوا بوليتيكا متحدرون حيلي كان فرصة نخل زبل أجندة ينيرو أنت حرتنا عبا ماتيو أتا كنتات نابكال معزن كتكيدا أتكلم دما نابكال حرقا خير خليبات this is their thing من البات أنت زرباني راول سعيد نسا نمتكبار زخيد أنت أرى نعاني مفراس زخيد زلو يدمسل اسكاز يسمعوها جنرال مقبي هايلخ ملسكا حرقات فات قينات بروحو نمتراف زبلا اتقينات ابت تجميرو زلو خمزازم مقباري ترقمو اتان قاقحو بوشتانس برا مالتي بوقانقوا مروخ زي كونه بوقانقوا جنرال نزمن يردون تلك دما مارقت جنرالات سلازي تنابي بنا لنامو قسن حزب تግራይ بللنا إلو من اللوزيون ملغتي تقبل حزب تግራይ كم رياض لنا ذا قداي مثالي ونشير جيروانيرو مالتيو تكونتات كي تقدمكو ويكا أبي زي تعرف مخانو نقرات جمجيموز وزوزولو سقمتنا مودا تقلع نتناي تقراي بمجمر يفتينو سلدي سلطلو كالاي ناي مودتا وشتاوي حنفشفش فتيركا كتفرسو وقت كلالكا أب حنفشفش أتي خلو دما منال بات سقمتو ونكوست كم زغل إذن رياض لنا كونتات مستنا يم حراز قبرو زولو سقمتات هايسكا نابكال نجر كم عبل زخل مخانين عن رجالنا كنتات إيرتراك كم دريا زلوا بغرب أزكاتل وهم زلون وتدراوي أما رزيتات بفلا يبغون أبي عند راوي ونكالس قمت كوسات كم زغلن ناس كنتات زدما I think أفزغرب أجدي ما I think بزحات كم زلوا زلوا ناب كوينا تديت أتيو قال معبالك ما تخم زغل
ምክንያቱ ኣቢ ዘለዎ መዓልታትን ኩነታትን ካብ ግዜ ናብ ግዜ መፍትሕ እንተደይረኺብሉሲ ናብ መወዳእቱ ናብ ጎያ ይኸይድ ከም ዘሎ ይርድኦ ኣሎ እዚ ዝኾነ ይኹን ዋጋ ገለ መፍትሕ ንክገብር ክፍትን እዩ ኩሉ እቲ ክገብሮ ዝኽእል ድማ ኩሉ ዓይነት ዕንዳራታት ከጋጥም ከም ዝኽእል ኢና እውቀት የለውም 7ኛ ክፍል መንግስቱ ኃይለማርያም ይሻላል 9ኛ ነው መንግስቱ በሁለት ክፍል ይበልጠዋል ፋክቱ ይሄ ነው አብይ ደደብ መሪ ስለሆነ እሱ ሊያስፈራራ ነው የኤርትራውን መሪ ላከና ደህንነትና ጀነራሎችን ላካቸዋል ምን ላስጎብኛቸው እነሱ ደግሞ አራዳ ልጆች ጥርሳቸውን በሴራ ይነቀሉ ናቸው እንዴ እውነቱን ነው እንዲያሉ አሉ ሲደውሉ ኢሜሉ ኣብዚ ኒ ኣቢ ደንቆሮ ምዃኑ ዘይተማሃረ ምዃኑ ገለ ይዛረብ ዘሎ which is not ክሳዕ ክንዱ ዘገድስ ኣይኮነን ብዙሕ ካልኦት ኢሎም እዮም ኣብ ኤርትራውያን ግን እንታይ ይገብር ኣሎ ኣብ ኤርትራዊ ኣብ ኢትዮጵያ ዘለኻ danger is coming your way ሓደጋ ይመፀካ ኣሎ ተጠንቀቕ ደውል ኢሜሉን አረገ ለኢሳያስ እውነትክን ነው አለው ኑ ይውልን እንዴት አድርገን አቀናብረናል መሰላችሁ ሊያስፈራራ እኮ ነው መጡና ኤርትራ ወየ ደግሞ አራዳ ናቸው ያራዳ ልጅ ነው እንዴ ሻቢያ እኮ ያራዳ ልጅ ቁጭ ብሎ እኮ አዲስ አበባን ቁርጥ እየበላ ነው ተመስገን የሚባል ስም አውጥቶ እኮ ይኸው ዜና ማሰራጫ ላይ እኮ አለው ከኢትዮጵያ ዜና ማሰራጫ ኤርትራዊ ተመስገን ብሎ እንግዲህ ፍጹም ገብረ ሚካኤል ገብረ ምናምን ገብረ ጉንዳን መጡና ኤርትራያኖች በሙሉ ታስታውሳላችሁ ሲጎበኝ ታምር እኮ ነው እንኳን እነሱኛም ማየነው እኮ የኢትዮጵያን መዋቅር የደህንነቱ ኤርትራውያን ውስጥ ኢትዮጵያ አብዙሕ ቦታታት አትዮም አለው ስለያ ናይ መንግስቲ ኤርትራ ናይ ሻዕብያ ምዃኖም ድማ ይዝነግር ዘሎ ለዘረባዚ ከም ጆግ ገይሩ ንኣብ ከም ፀርፍ ዘሎ ገይሩ ይዛረብ ዘሎ but the implication is እቲ ሓደጋ ናይ ኤርትራውያን በአልማማ ሓደጋ ናይ ምፍጣር ተኽእሎ ዝለዓለ እዩ መጠን trust me ኩናት ከም ገለ ኢሉ ተጀሚሩ ከምዚ ፋኖ ዝገብሮም ዘሎ ክድከሩ ምስ ጀመሩ which is more likely ከጋጥም ዝኽእል ኩነታት እዩ ከም ገለ ኢሉ ኩናት ተጀሚሩ ኤርትራ ክድክሮም ተጀሚራ ኣብ ኢትዮጵያ ዘለኹም ሰባት I cannot even imagine እንታይ ፀገም ክመፀኩም ከም ዝኽእል ክግምቶ እውን ኣይክእልኒ ምክንያቱ ከይጀመሮ ከሎ እንታይ ይገብር ኣለዎ ንሪኢ ኣለና ስለዚ ደጋጊምና ነግር ኣለና ጥንቃቐ ከድልየኩም እዩ ነቶም ምሳኻ ኣለና ምሳኻ ኣብ ጎንኻ ኣለና ዝብልዎ ዝነበረ ዓቢ ንዓታቶም እውን በል ክብሎም ይውዕል ከም ዘሎ ዝሰምዖ ዘለና ኩነታት እዩ ንሳቶም ግን ምንትርሱ ኣብኡ ከይበፅሑ ዝወደቑ ስለ ዝኾኑ ኣብ ስምዕዎም ኮመንት ዚ ከዓሊቦ ጓዚክ ተዛረብ ደስ ዝብለኒ ያ ዊ let me know anytime by the way እዛ ናይ ላምፓዱዛ ከምዛ ህግደፍ ስዋዓት ኢሎም ዝሽቁጥላ ንህዝብና እዚኦም ከዓ ልክ ከም ህግደፍ እዮም ዝሽቁጥላ ደልዮም ስለዚ ነቶም ኣብ ላምፓዱዛ ዝሞቱ ሰባት መሸቀጡ ስለ ዝኾኑ ኣይትገደሱሎም እዩ ዝብል ዘሎ እዞም ሰባት እዚኣቶም ጥዕና የብሎምን ክንብል ከልና ካብ ዜሮ ተበጊስና ኣይኮናን ምክንያቱ እቲ ህውተታናቶም ደረት የብሉ መጀመርያ ንስዋዓት ናይ ኤርትራ ምንቲ ሃገር ንዝወደቑ ዘየኽበሩ ካልእ ክብረት ከምፁ ኣይፅበዮም ኒኻ ክፅበዮም ኣይትኽእል ኒኻ ንስዋዓት ናይ ኤርትራ ክላገፁ ዝውዕሉ ዝነበሩ እዩ ሕጂ ድማ ነቶም ህይወቶም ንከትሕኑ ንስደት ክኸዱ ክብሉ ዘጋጥሞም ፀገም ንፖለቲካዊ ኣጀንዳ ክጥቀሙሎም ፀኒሖም እንዲኦም ብኣታቶም ድማ ላግፅን ኣሽካዕላልን ከዓ ንርኢ ኣለና ስለዚ እዞም ሰባት እዚኣቶም ናይ ኣእምሮ ጥዕና ዘይብሎም ሰባት ስለ ዝኾኑ ኣይኮነም ፖለቲካ ክመርሑ ሂወቶም ክመርሑ ዝኽእሉ ሰባት ኣይኮኑ ቀፂሎም ሕጂ ድማ ገሊኦም ተመሊሶም ዝገብርዎ ዘሎ ናሓት ውሽጦም የውፅዎ ኣሎ ሃገር ናትና ኢና ከምዚ ዓሻያ ወዲ ቀሺ እዚ ኣምላኽ ሓውቡእ መስሎ ዝበሃል ዓሻ ወዲ ተጋዳላይካ ሃገር ናቱ እያ ትመስሎ ከም ትሪኦ ኣለኹም ሃገር ናትና ብለካ ረስሉ መጀመርያ ወተጋዳላይ ሃገር ናቱ እያ ካልእ ኤርትራዊ ድማ ሃገር ናቱ እያ መይቢ ንስኻ ስለዘይትብፅሓካ ካልኦት ይብፅሓና እዮም ዝበሉ ንምንታይ ግን ሓሪቑ ዘሎ እቶም ምስኡ ቀደም ትግራይ ትዕወት ድብሉ ዝነበሩ ሃገር ኤርትራ ትብፅሓና እያ ስለ ዝበልዎ በይኑ ዝተረፈ ኮይኑ ስለተሰምዖ ይስኡን እኮ ሉላውነት ናይ ኤርትራ እኮ ንህብን ኢና ገለታት ክብል ቀኒ እዩ ኤኒዌይ እንታይ ካ ትርኢ ዘለኻ እዞም ሰባት እዚኣቶም ኣብ ናይ ሓትሕዶም ኩናታት እዮም እዮም ብቐደሙ እውን እንታይ ምዃኖም ኩሉ ሰብ ፈልጥ ነይሩ ቀበፅዎም ዝዓይነቱ ቀበፁና እዮም ዝብሉ ዘለዉ ነቲ ንእሽተይ ተሪፉ ገለ እዚኣቶም ተስፋ ካብዚኣቶም ተስፋ ዝነበሮ ሰብ ነይሩ በት ኤኒዌይ forget those things ሕጂ ንግረ መንገዲ ሓንቲ ፅብቕቲ ዘረባ ነዚኣቶም ትምጥን ዘረባ ካብዚ ሓውና ስምዕዋ እስከ ሰይጣንን ዘመሳሰሎም እንታይ ዲ መሲልካ ማእሰብን ሰይጣንን ዘመሳሰሎም እንታይ ዲ መሲልካ ክልቲኦም ነቲ ዘለካ ገዲፎም ነቲ ዘይብልካ ክሪኢኻ ስለ ዝደልዮም ኣነ እስኻ እቲ ሓደ ትጅግና ብደገረሎ ትጅግና ብዙ ዘሎ
نتزلنا إنا نري نتزيبلنا نقامتنا نتزلنا خنطف فقدنياتات أيكونا يا جي سيطان تا يتغبر طعنا لك نفاري ديبل كان يريكا سماي ناطمتك خطغوي خاشعو اب قدمي خدلو غدغار اري خت تطف سيطان زيد غبركا حما سبك اخوم يزغبركا سلام الله ليت ساعات حدا قدري عبد الله كابوتا كم دلاي كاتخيد نزيا بخمي تطفي تسرح نزا سلام زياس بين تطفي تسرح ما سبن سيطان زمزاسلو متايدي مسيلكا كلوتيم نتزلك غديفهم نتزيبلك خريخا سلوزدليم يا اكسلنت زلك مجمريا كتريون كتخبرون هلك زلك حسكا نتزلك عقيبك قبل عليو كتندق تجميركا عبيد دمت نزلك نا غحفكا نا زنطلكا جن زمص ነገር ለውጥ የለን እንዲሁምኒ መሰረትናትካ ተደያ ደላዲልካ ታሪኽካ አንተ ዘይግቢርካ ጅግንነትካ አንተ ሰውራው ቃልስካ አንተ ዘይግቢርካ حدش ነገር ክትፈጥር አይትኽልኒኻ ስለዚ ዘለና ጽቡቕ ነገር ንርአዮ ኣብ ልዕሊኡ ድማ ክንሃንጽ ኣለና ኣብ ልዕሊኡ ክንውስኽ ኣለና እዩ ትዘረባ ክኸውን ዝግቦ እምበር ነቲ ብዙሕ ዋጋ ተገቢሩሉ ዝተሃንጸንዑ ከፍርስ የን ዝብለካ በዓልኻ ኸይድካ ፈሪስካ ጽናሕ ዳይልካ ኢኻ ትሓልፎ ሕጂ ክንሰግር ኢና ናብ ኣገደሲ ዜናታት ዘለዉ ሓደ ካባቶም ድማ እዚ እዩ እዛ ትሪእዋ ዘለኹም ዋዕሮ ኤርትራዊት ሊደርሽፕ ሃይላይት የል ዩኒቨርሲቲ ሓደ ካብቶም ዓበይቲ ዩኒቨርሲቲታት ናይ ዓለም ንመጀመርያ ኤርትራዊት ፕሬዚደንት ናቱ ኮይና ተመሪፃ ከም ዘላ እዩ ዝንገር ዘሎ ስለዚ እዚኣ ተስፋ ትህብያ መቸም ደቂ ኣንስትዮና ኣብ ፅቡቕ ነገር ክመፃ ከለዋ ሓበን እዩ ዝስማዓና ጀነራል ኤርትራዊ ንቅድሚት ክመፅእ ከሎ ኩሉ ግዜ ሓበን እዩ ዝስማዓና ብፍላይ ድማ ኣብ ብልሒ ዘለዎ መፂኦም ዓበይቲ ነገራት ክገብሩ ክንርኢ ከለና ድማ ንሕበን ማለት እዩ ስለዚ this is another very interesting ብፍላይ ኣብ ዓውዲ ትምህርቲ ንቅድሚት ክመፁ ከለዉ ቡጌሮም ድማ እቲ ናቶም ዓቕምን ብቅዓትን ከርእዩ ክጅምሩ ከለዉ ናይ ቀደም ክትከውን ትኽእል እያ ግን ኣነ ትማሊ ስለ ዝረኽባ it's already ንዓይ it's a big achievement ቡ ድማ ክንኮርዕ ይግባአና ስለዚ እዚኣ ሰብ እዚኣ ኣብዚ እውን ብዙሓት ሰባት ነቲ ናታ ቪድዮ ሸር ጌርኩምለይ ኣለኹም ስለዚ ናይ ቀደም ክኸውን ይኽእል ናይ ለንቀደም ክኸውን ይኽእል ሓደ ዓብዪ ዩኒቨርሲቲ እዩ ኣብኡ ኣትዮም ዝመሃሩ ኣብኣ ኣትየን ዝመሃራ ደቅናን ኣሕዋትናን ክህልዋ ከለዋ ጥራይና ንሕጎስ ኣብኡ ኣትየን ፕሬዚደንት ብምዃን ከገልግላ ከለዋ ውፅኢት ከምፃ ከለዋ ድማ ዝያዳ ሓበን ይስምዓና ስለዚ ዋዕሮታት ናይ ኤርትራ ኣብ ኩሉ ዓውዲ ኢና ንርኢ ዘለና ኤርትራውያን ከም ብዝሕና ከም ዘይኮና ልዕሊ ዕፅፍና ውፅኢት ከነምፅእ ዝኽእል ህዝቢ ምዃንና ኣብ ኩሉ መዳይ ንሪኦ ዘለና ኢና ካብ ወፃኢ ኸማን ክትሪኦ ዘይ ኣብ ብዙሕ ንሪኦ ዘለና ለንቀነ እዛ ትሪእዋ ዘለኹም ድማ ሊሊ ዮሃንስ ትበሃል እያ ለንቀነ ብብዙሕ ነገር ሓንቲ ኣዝያ ፍልይቲ ጎል ኣመዝጊባ ክንሪኣ ቀኒና ብኣ ክንሕበን ቀኒና ካብ ወፃኢ ድማ ብሊዮነል ሜሲ ከም ዝተረቑሐት እውን ዝገልጽ ሓበሬታ ምስ ወፅእ ኢትዮጵያውያን ጓልናያ ናትናያ ክብሉ ኢሎም ከም ወትሩ ኤርትራዊ ንፍዕ ንምስራቅ ናይ ኤርትራ ወደብ ክሰርቁ ናይ ኤርትራ ታሪክ ክሰርቁ ናይ ኤርትራ መሬት ክሰርቁ ከምኡ ድማ ኣሌክሳንደር ይስሐቅ ናትናዩ ክብሉ ንቢንያም ግርማይ ናትናዩ ክብሉ ንሊሊ ዮሃንስ ድማ ናትናዩ ክብሉ ርኢና ኣለና ስለዚ ናይ ብሓቂ ዝሕብን ኩነታት ንርኢ ኣለና ኤርትራውያን ደቂ ኣንስትዮ ተስፋ ዝህብ ጉዕዞ ኣብ ኩሉ መዳይ ዝገብርዎ ዘለዋ ድማ ኣዝና ንሕበነሉ ግን እዚ ክንብል ከለና ንፅቡቕ ናትና ከነተባብዕ ከለና ኣገለገለ ዝርዮ እዛ ቪድዮ 2-3 ሰባት ሰይኩምለይ ኣለኹም በቃ ሓዳር ዝበሃል ነገር ሲ ኣዴታትን ከመይ ነይረን እንዶ ከምዚ ኢለን ፀኒዐን ነዊሕ ዓመታት ፀንሓ ገለ ምሽ በሃሊ ወይ ከዓ ናይ ቀደም ሓዳር ሲ ጥኑዕ ነይሩ ከምዚ ከምዚ ናይ ሕጂ ግን ገለ ምሽ በሃሊ ተናዋል ስለ ዝተቐየረ እዩ ሓዳር ከምዚ ፍትሕ ዝበዝሐ ዝመፅእ ዘሎ ግን እንታይ ምጥማም እዩ ተሪፉ ቀደም ዝነበረ ኣዴታትና ሲ ብዙሕ ፅመማ ስለ ዝነበራ እምበር እቶም ዝነበሩ ኣወዳት ናይ ቀደም ጥዑያት ስለ ዝነበሩ እዞም ናይ ሕጂ ስለ ዝሓመቑ ይኮን ኣወዳት ለውጢ የለን እተን ኣዋልድ ግን ነብሰን እንዳመረፅና ሰልፊሽ እንዳኾና ገለ ስለ ዝመጣ ሰልፊሽ ኢነ ጉድ ወይ ማለት እዩ ብፅቡቕ መንገዲ ነብሰን ብምፍታው ነብሰን ብምምራፅ እዚ ፀዋርኦ ነገር እንዳጎደለ ኸይዱ እዛ ጓል ኣንስተይቲ ሓንቲ ካብተን ኤክስትሪምሊ ቶክሲክ ዝኾነ ማይንድሰት ዘለዋ እያ ኣሚን ተዋሳኢት እያ ክትከውን ትኽእል nothing more than that engineer ኣይኮነት ወላ nothing ደቂ ተባዕትዮ ናይ ኤርትራ 30 ዓመት ኣብ በረኻ ከይዶም ክዋግኡ ከለዉ ደቂ ኣንስትዮ ይነበራ ናይበልኩም ዝበዝሑ ደቂ ተባዕትዮ እዮም ነይሩ ኩሉ ታሪክ ናይ ኤርትራ ዋጋ ዝኸፍል ዝነበረ ኤርትራዊ ወተባዕታይ ነይሩ
أبجزو دما بجك حدا بسمرا ويجب قله إن سوان دا بيران زوعلو زنبر زبس حير تراوي سبعي دقي زوعي كرتت دما يزبل صدروك عبي كرتت يزبل كم بعد نسغي أب حدا I don't know زي أب إثيوبيا قينهم برقرق قبل خلوا سانس بتعمل يزقرب أوروباويان نزناتات حساسبات تتكلم مع متى بس يحملوا عبرة السبب الناس أنا تيخيد الله دك تبعتي بقدر ما محمقات من روميات ولا لا تباترياركي بلا بلا بهالنا نسنسيو زيد ما دك نسيون دك تبعتيون أو وجيتيخا حضارات نغيس أن دك نسيون هتسنتن نفسنا قلا دك نسيون إيرتراك أدميان حرنتن رقيبا نفسورا خير نفسورا تقاليسن كما تخلوا بدو تاتين براني لي اللغون جنرالي أمونغو دك تبعتيون دك نسيون قاف نمفتار زتك أمول أرجيمنت جن ويكون سينما جود جن ودكاتنا عبرة سبيز السب معبالي يكون زمت أنا زجر من خانز كم زعينة تحساسبا زمت آدم ولا حارة لي بس حدا كنشيه كلا تماهير كلا علم زبط حكا خوم تبلكاب كوت بغيو just عسر تخلت فيلم تاد جير كاب كميت مستراغا as if you own it everything كم زير عبرة سبنا ناي أشحات عمتات وصيتي أنا بابرانا تدما كاب أملاخ زجمر أدامن هيوان نزبل كاوز بقاسي there's nothing new حدش يلوم أفسوساتا زتاتا تو فيمينيزم أوروباويان نبوت كاتي دمس أمزرلو and they're trying to change that فعلى زياتن دما نيشتي كفالنا توسيدا معبالة مسيلون من سيات كسيقاي وعلى الله نزع عينة تحساسبا انت زي مكيتنا يو حبرة سبنا من تروسو كم تزر لي معبل يلن يبزيح يلن زقادة دا حدا خقات منايو سيزي نزيا سبزيا personally I have nothing against her mindset ناتاقن toxic you حدا غنيايو every Eritrean should stand against it سلامتاي إيرترا حزبنا كبزحلنا كبركتلنا حداراتنا خصن علنا سدرا بيتاتنا حضارات أخبرهم نكخدو زحس نعمل نخنكيد مجمريا بحالنا خنخبرها لنا كالاي هايمانوتنا خنخبرها لنا سالساي كميلنا كم حبرة سمسينا كنخبركن كلالنا إيرترا عندك تبعتيو معلتها وندك نسي خد صوتي لهم زوفرين برو أبونا تيانا خمينير داركاز بس حق زي دقيت بعدنير ندي عم بابا حز الله يمسعي نبرا مغنيات عم بابا يفلطوني نير أب حدار ندق خان صدرا خان كتقال انت خيلكا تزعابيه تشالنج ناتو نسي every day بس حير ترابو دمازينير عسرت غزي دق نستي بفولو يصقطات يغاطمن كم زنبره غير كم زراب ግን ለታመንጉ ጠቦ ደቅ ተባቲዮን ደቅ ንስቲዮን ዘሎ ፀገም ሓውክቱ ትወል መፈታኒ ሓርካስ ካመን ለዓለ ስለዚ ፈለጠት ያነት ሁሉ ና አማይት ሓደራ አሽሓት ዓመታት ዝኸደ አካይዳና ሕብረተሰብና ደቅ ተባቲዮ ከምዚኦም ነይሮም ደቅ ንስቲዮን ንጓልን ሰይት ክጸቅጥ ይልምሉ መዓልቲ መጽሐፍና አንበበ ዝውዕል ዝነበረ በጣዓታ ይነበረ መስመና አብሮ ይዝጎይ ነይሩ ስለዚ ነቲ ዝነበረና ከም ሕማቅ ጌርካ ሕጂ ተበጽሑ ዘሎ ድማ ከም ጽቡቅ ጌርካ መምጻእ ሓደጋ ስለ ዝኾነ I really hope ነዛ ሰብዚያ ፐርሰናል ክጸላ ወይ ካርማይ ላይ ኮንኩን ግን ናታ ተሐሳስባ ነቲ ሕብረተሰብ ነታሕቲ ዘውድቕ እዩ መብዛሕትኡ ኤርትራዊ ድማ ክትንቀቐሉ የተሐሳስብ ናይ ሎም ማርሰብ ዝውዴ ላይክ ግበሩ ሼር ግበሩ ናትኩም ሪቶን ሓሳብን ድማ ይትግደፍ ኣይትረስ እናበልኩ ምዝያ ክገትፈኩም قالوا أنجل الشمالة أروح أجل أكبر حجاب الجهد يا تدرر عن إيش يا إخواني لا عجبي